የሚጠብቀው። ንፉዕ ዘማራይ ኣይኮንኩን፣ ዘመርቲ ተሓገዙኒ እምበረ። ራጃ ዳቦ ሲዲ ካላላባሻ። ምሕረት ዝገነነሉ፣ ሊሊ ከምዚ ኢላ ዘሚራ፣ ብንግሆ ሳህሉ ዘጽግቦ ሰብሲ ክንደይ ብሩኽ ሰብ እዩ። ምሕረቱ ዝገነነሉ፣ እግዚኣብሔር ዝሕልዎ ሰብሲ ክንደይ ብሩኽ ኢላ። ሃሌሉያ። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ሃሌሉያ። እስከ እዳውኩም ዘርግሕዎ፣ ጎይታ ይባረኽ። ኣታ ልዑል በልዎ እስከ፣ ኣታ ልዑል። ሃሌሉያ። ኣብ ቅድሜኻ ምዃንሲ በረኸት እዩ በልዎ። ኣብ ቅድሜኻ ምዃንሲ በረኸት እዩ። ኣብ ቅድሜኻ ምዃን እግዚኣብሔር ሆይ ዕድል እዩ በልዎ። ኣብ ቅድሜኻ ምዃንሲ ዕድል እዩ። እግዚአብሔር የሚጠብቀው ምሕረት የገነነለት፣ እግዚአብሔር የሚጠብቀው ይቅርታን የሚያደርግለት እንዳንተ ያለ ሰው ማነው? አዲስ ነው ምሕረቱ ማለዳ ማለዳ፣ ማለዳ ማለዳ። ቁርሴ ነው ምሕረቱ ማለዳ ጠገብኩኝ። ኦ፣ ሃሌሉያ። ማለዳ ማለዳ፣ ማለዳ ማለዳ ማለዳ። አዲስ ነው ምሕረቱ ማለዳ ማለዳ፣ ማለዳ ማለዳ። ቁርሴ ነው ምሕረቱ ማለዳ ማለዳ፣ ማለዳ ማለዳ። ተኝቼ ተኝቼ ስነቃ የትላንቱ ነገር አበቃ። ተኝቼ ተኝቼ ስነቃ የትላንቱ ነገር አበቃ። ተኝቼ ተኝቼ ስነቃ የትላንቱ ነገር አበቃ። ተኝቼ ተኝቼ ስነቃ ሃሌሉያ። የትላንቱ ነገር አበቃ። ተኝቼ ተኝቼ ስነቃ የትላንቱ ነገር አበቃ። አዲስ ነው ምሕረቱ ማለዳ ማለዳ፣ ማለዳ ማለዳ። ሰናዩ እግዚኣብሔር ምዕሎ እዩ። ማለዳ ማለዳ ማለዳ። ምሕረቱ ማለዳ ማለዳ፣ ማለዳ ማለዳ። አዲስ ነው ተኝቼ ስነቃ የትናንቱ ነገር አበቃ። ተኝቼ ተኝቼ ስነቃ የትናንቱ ነገር አበቃ። ተኝቼ ተኝቼ ስነቃ የትናንቱ ነገር አበቃ። ሃሌሉያ። ማይ ጋድ። እዚ ኣምላኽ እዚ ኣምላኽካ እዩ። እስከ እዚ ኣምላኽ እዚ በሉ። እስከ እዚ ኣምላኽ እዚ በሉ። ኣምላኸይ እዩ። ኣምላኸይ እዩ። ኣምላኸይ እዩ። ኣምላኸይ እዩ። እዚ ኣምላኽ እዚ በሉ። እዚ ኣምላኽ እዚ ኣምላኸይ እዩ። ኣምላኸይ እዩ። ኢየሱስ ክርስቶስ ጎይታ እዩ። ኣሜን። ንሕና ካብ ዘለናዮ ሓፍ ክንብል ኢና ንሓደ ደቂቕ። ክብሪ ንኣምላኽ ይኹን። የእዳውና ኸኣ ክንዝርግሐን ኢና። ክብሪ ንኣምላኽ ይኹን። ንግሆ ተሲእኻ ምስ ተሳእኻ ንሱ ሓድሽ ኣምላኽ እዩ። ኣብ ኢሳያስ ከምዚ ኢሉ፣ እቶም ኣብ ቅድሚ እቲ ህያው ዝኾነ ዘለዓለማዊ ዓቢ ኣምላኽ ዝሰግዱ ዝነበሩ 24 ሽማግለታትሲ ምስኦም ከኣ ኣርባዕተ እንስሳ ነበሩ ኢሉ። እቲ ሓደ ከም ሰብ የምሰልስል ነበረ ኢሉ። እቲ ሓደ ከም ብዕራይ የምሰልስል ነበረ ኢሉ። እቲ ሓደ ከም ንስሪ የምሰልስል ነበረ ኢሉ። እዚኦ ማለት ሃሌሉያ፣ ኣብ ቅድሚኡ ደቂስካ ትስእ ተልካ እግዚኣብሔር ሓድሽ ምግላጽ በዛ ሓደ ኣለዎ። መሊስካ ተስእ ተበልካ ካልእ ምግላጽ ኣለዎ ማለት እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። እዚ ህያው እዚ ዝኾነ ኣምላኽ፣ ምድሪ ኣብ ቅድሚኡ ትንቅጥቀጥ ኣምላኽሲ ኣምላኸይ እዩ። ኣሜን። ንዓይሲ ኣምላኸይ እዩ። እስከ ኣምላኸይ እዩ በሉ። እዚ ኣምላኽ እዚስ ኣምላኸይ እዩ። ሕቶይ ኣብ ቅድሚኡ ዋጋ የብሉን። ሕቶኻ ኣብ ቅድሚኡ ዋጋ የብሉን። ቁጻርና ኣብ ቅድሚኡ ዋጋ የብሉን። ንዚ እዚ ህያው ዝኾነ ከምዚ ዝበለ፣ ማይ ጋድ፣ ከምዚ ኢሉ ግናኸ ኢሉ፣ ከምቲ ጽሑፍ ዝብሎ፣ እቲ ዓይኒ ዘይረኣየቶ፣ እዝንኻ ዘይሰምዓቶ፣ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ፣ እስከ ንዓይ በሎ፣ እስከ ንዓይ በሎ፣ ኣዳልዩለይ ዘሎ በሎ፣ ኣቦይ ኣዳልይዎ ዘሎ በሎ። ኣይተዳለወልኩምን። ድምፅኹም ደኣ በሎ። እስከ ንዓይ በሎ፣ ንዓይ በሎ፣ እግዚኣብሔር በሎ፣ ኣዳልዩለይ ዘሎ ዓይኒ ሰብ ኣይረኣዮን፣ ሰብ ኣይሰምዖን በሎ። ሰዓታት እዚ ብጣዕሚ እዩ ዘፍቅረና። ሃሌሉያ። ኣብ ቅድሚ ኢና ዘለና። ኣብ ቅድሚ ማንም ኣይኮናን። ኣብ ቅድሚ እቲ ህያው ዝኾነ እግዚኣብሔር እስከ ኣብ ቅድሜኻ ኣለኹ። እዚ ኸዓ ዕድል ይበሎ። ይባርኸካ ኣለኹ። ንስኻ ህያው ኢኻ። መንፈስ ቅዱስ በሎ። I give you glory በሎ። ክብሪ ይህበካ ኣለኹ። ምስጋና ይህበካ ኣለኹ። ኣብ ቅድመኻ ምዃን እዚ ዕድል እዩ። የመስግነካ ኣለኹ። ክብሪ ይህቦ ኣለኹ። ነቲ ዓቢ ስምካ ይውድሶ ኣለኹ። ምስጋና ንዓኻ ንበይንኻ ይኹን። ኣምልኾ ንዓኻ ንበይንኻ ይኹን። ስግደት ንዓኻ ንበይንኻ ይኹን። ንስኻ ህያው ኣምላኽ ኢኻ። ንስኻ ቅዱስ ኣምላኽ ኢኻ በሎ። ሃሌሉያ። እስከ ኢድና ንዘርግሕ ሓንሳብ። ኣብ ቅድሜኻ ምዃን ብዙሕ በረኸት ኣለዎ። ሃሌሉያ። ሬላ ጃዳዳቦስ። ሓንቲ ጥቕሲ ከንብበልኩም እዩ ቅድሚ ምውዳእይ። እቲ መንፈስ ግና ንመዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ፣ ንዓና ኣምላኽ ብመንፈሱ ገይሩ ገለጸልና። መዓሙቕ ዝምርምር መንፈሲ ንዓኻ እግዚኣብሔር ምንም ስለ ዝገበርና ዘይኮነ፣ ብኸምኡ ኣባና ክገልጾ ፈትዩ። ሃሌሉያ። ክገልጾ ፈትዩ። ሃሌሉያ። መንፈስ ቅዱስ በሎ፣ ንዓኻ ሎማዓንቲ ኣፍልጦ ሂበካ ኣለኹ በሎ። መዓሙቕ ክትገልጸለይ ይጽልይ ኣለኹ በሎ። ነገራት ክግለጹ ኣብ ቅድመይ ይጽሊ ኣለኹ በሎ። ኩነታት ክስተኻኸል ኣብ ቅድመይ ይጽሊ ኣለኹ በሎ። ህያው መንፈስ ንስኻ ቅድመይ ውጻእ በሎ። ምስ መዘምራን ኮንካ ስራሕ በሎ። ምስ ሰበኽቲ ኮንካ ስራሕ በሎ። ኣብዚ ጉባኤ እዚ ህያው ኮንካ ተመላለስ በሎ። ናትካ ህልውና ኢየሱስ ክርስቶስ ጎይታ እዩ። የድልየና ኣሎ በሎ። ናትካ ነገር ነገራት ይቐያይር እዩ በሎ። ልቢ ይሕድስ እዩ በሎ። መንፈስ ይሕድስ እዩ በሎ። ውሽጢ ይፍውስ እዩ በሎ። ራራጂያ ራማሲያ ክራላባውስ። ሃሌሉያ። ጎይታ ይባርኽኩም። ሪላ ሻናቦስ። ከመይ ሓዲርኩም? ሕጂ ድማ ብሓንሳብ ኮይና ክንዝምር ኢና። በደለይን ኣበሳይን ኣይትቆጻጸር፣ ተዘኸውን ነይሩሲ ብህይወት ምንባር ኣይግብኣንን። ግና ብምሕረት ሃብታም ኢኻ፣ ምሉእ ድማ ብሳህሊ። ኣይተረኽበን ከማኻ ንዘላለም ኣምላኸይ። በደለይን ኣበሳይን ኣይትቆጻጸር፣ ተዝኸውን ነይሩሲ ብህይወት ምንባር ኣይግብኣንን። ግና ብምሕረት ሃብታም ኢኻ፣ ምሉእ ድማ ብሳህሊ። ኣይተረኽበን ከማኻ ንዘላለም ኣምላኸይ። ንበዳሊ ከም ንጹህ ኣይትርእዮን፣ እኩይ ንምርኣይ ኣዒንትኻ ጽሩያት እየን። ብትገብሮ ዘበለ ጻድቕ ኢኻ። ምስዚ ኩሉ ግን ልብኻ። በደለይን ኣበሳይን ኣይትቆጻጸር፣ ተዝኸውን ነይሩሲ ብህይወት ምንባር ኣይግብኣንን። ግና ብምሕረት ሃብታም ኢኻ፣ ምሉእ ድማ ብሳህሊ። ኣይተረኽበን ከማኻ ንዘላለም ኣምላኸይ። ሃሌሉያ። ሃሌሉያ። እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ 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 ግሩም እዩ ስራሕካ። ኣሰራርሓኻ ልበይ ደኒቕዎ፣ ሕልፍ ሕልፍ እናበልካ ስርሐይ ሰሪሕካዮ። ብዘይ ገለ ተረፍ ምርኮይ መሊስካለይ። ዝጎበጠ ክሳድ ቅንዕ ኣቢልካለይ። ኣሰራርሓኻስ ልበይ ደኒቕዎ፣ ሕልፍ ሕልፍ እናበልካ ስርሐይ ሰሪሕካዮ። ብዘይ ገለ ተረፍ ምርኮይ መሊስካለይ። ዝጎበጠ ክሳድ ቅንዕ ኣቢልካለይ። ኣሰራርሓኻ ልበይ ደኒቕዎ፣ ሕልፍ ሕልፍ እናበልካ ስርሐይ ሰሪሕካዮ። ብዘይ ገለ ተረፍ ምርኮይ መሊስካለይ። ዝጎበጠ ክሳድ ቅንዕ ኣቢልካለይ። ኣሰራርሓኻ ልበይ ደኒቕዎ፣ ሕልፍ ሕልፍ እናበልካ ስርሐይ ሰሪሕካዮ። ብዘይ ገለ ተረፍ ምርኮይ መሊስካለይ። ዝጎበጠ ክሳድ ቅንዕ ኣቢልካለይ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ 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 ግሩም እዩ ስራሕካ። ኣሰራርሓኻስ ልበይ ደኒቕዎ፣ ሕልፍ ሕልፍ እናበልካ ስርሐይ ሰሪሕካዮ። ብዘይ ገለ ተረፍ ምርኮይ መሊስካለይ። ዝጎበጠ ክሳድ ቅንዕ ኣቢልካለይ። ኣሰራርሓኻስ ልበይ ደኒቕዎ፣ ሕልፍ ሕልፍ እናበልካ ስርሐይ ሰሪሕካዮ። ብዘይ ገለ ተረፍ ምርኮይ መሊስካለይ። ዝጎበጠ ክሳድ ቅንዕ ኣቢልካለይ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ፣ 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 ግሩም እዩ ስራሕካ። ተኺልካለይ ኢኻ። ኣሃ፣ ሓንቲ ቃል ከየላ ገና ኣብ መልሓሰይ። ኣሃ፣ ካብ ርሑቕ ተስተውዕል ንሓሳባተይ። ኣሃ፣ ካብ ዝለመንኩኻ ብዛዕባ ኣሃ፣ ከቶ የሕፈርካንን ተመኺልካለይ ኢኻ። ኣሃ፣ ሓንቲ ቃል ከየላ ገና ኣብ መልሓሰይ። ኣሃ፣ ካብ ርሑቕ ተስተውዕል ንሓሳባተይ። ኣሃ፣ ካብ ዝለመንኩኻ ብዛዕባ ኣሃ፣ ከቶ የሕፈርካንን ተመኺልካለይ ኢኻ። ኣሃ፣ ሓንቲ ቃል ከየላ ገና ኣብ መልሓሰይ። ኣሃ፣ ካብ ርሑቕ ተስተውዕል ንሓሳባተይ። ኣሃ፣ ካብ ዝለመንክዎ ብዛዕባ ኣሃ፣ ከቶ የሕፈርካ ተመኺልካለይ ኢኻ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር ክንደይ ግሩም ኢኻ፣ ግሩም እዩ ስራሕካ። ህይወተይ ምሳኻ ኣብ ህላውነትካ እናስተማቐረ ትጥዑም ፍርኻ። ህይወተይ ምሳኻ ኣብ ህላውነትካ እናስተማቐረ ትጥዑም ድምፅኻ። እናጣዕመ ንኸይዱ እናጣዕመ፣ እናጣዕመ ንኸይዱ እናጣዕመ፣ እናመቀረ፣ እናመቀረ ንኸይዱ እናመቀረ፣ እናመቀረ ንኸይዱ እናመቀረ። እናጣዕመ ንኸይዱ እናጣዕመ፣ እናጣዕመ ንኸይዱ እናጣዕመ፣ እናመቀረ፣ እናመቀረ ንኸይዱ እናመቀረ፣ እናመቀረ ንኸይዱ እናመቀረ። ህይወተይ ምሳኻ ኣብ ህላውነትካ እናስተማቐረ ትጥዑም ፍቕርኻ። ህይወተይ ምሳኻ ኣብ ህላውነትካ እናስተማቐረ ትጥዑም ድምፅኻ። እናጣዕመ ንኸይዱ እናጣዕመ፣ እናጣዕመ ንኸይዱ እናጣዕመ፣ እናመቀረ፣ እናመቀረ ንኸይዱ እናመቀረ ንኸይዱ እናጣዕመ፣ እናጣዕመ ንኸይዱ እናጣዕመ፣ እናጣዕመ ንኸይዱ እናጣዕመ፣ እናመቀረ፣ እናመቀረ ንኸይዱ እናመቀረ ንኸይዱ እናመቀረ። ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ጸሎተይ ከም ዘይትድንገ ርኤካ፣ ኣይትድንገን፣ ኣይትድንገን ኢኻ፣ ኣይትድንገን፣ ኣይትድንገን ኢኻ። ኣብ ስርሑስ ከም ዘይጋገ ርእየዮ፣ ዘይጋገ ኢለ ጸዊዐዮ፣ ከም ዘይጋገ ብዓይነይ ርእየዮ። ኣብ ስራሕካ ከም ዘይትጋገ ርኢኻ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ጸሎተይ ከም ዘይትድንገ ርኢኻ። ኣይትድንገን፣ ኣይትድንገን ኢኻ። ኣይትድንገን፣ ኣይትድንገን ኢኻ። ስርሑ ከም ዘይጋገ ስየዮ፣ ዘይጋገ ኢለ ጸዊዐዮ፣ ከም ዘይጋገስ ብዓይነይ ርእየዮ። ኣብ ስራሕካ ከም ዘይትጋገ ርኢኻ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ህይወተይ ምሳኻ ኣብ ህላውነትካ እናስተማቐረ ትጥዑም ድምፅኻ። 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 እናጠዓመኒ ኸይዱ፣ እናጠዓመ፣ እናጠዓመኒ ኸይዱ፣ እናጠዓመ፣ እናመቀረ፣ እናመቀረኒ ኸይዱ፣ እናመቀረ፣ እናመቀረኒ ኸይዱ፣ እናመቀረ፣ እናጠዓመኒ ኸይዱ፣ እናጠዓመኒ ኸይዱ፣ እናመቀረ፣ እናመቀረኒ ኸይዱ፣ እናመቀረኒ ኸይዱ። ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ፣ ኣውያተይ ካብ ርሑቕ የልበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ፣ ክጽውዕ ከለኹስ ይሰምዓኒ ረድኤተይ፣ ረድኤተይ። ሃሌሉያ። ኣውያተይ፣ ረድኤተይ፣ ረድኤተይ። ሃሌሉያ። ረድኤተይ። ክጽውዕ፣ ክጽውዕ ከለኹስ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ፣ ኣውያተይ ካብ ርሑቕ የልበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ፣ ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ኣውያተይ፣ ኣውያተይስ ካብ ርሑቕ የቕልበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ፣ ክጽውዕ ከለኹስ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ፣ ኣውያተይ ካብ ርሑቕ የቕልበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ፣ ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ኣቤት ረድኤተይ፣ ኣቤት ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን? ንረድኤተይ ዝመስሎስ መን ኣሎ? ንረድኤተይ፣ ንረድኤተይ? ዝመስሎ መን ኣሎ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ክጽውዕ ከለኹስ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ርሑቕ የቕልበሉ ረድኤተይ፣ ረድኤተይ፣ ረድኤተይ። ክጽውዕ ከለኹስ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ካብ ርሑቕ የቕልበሉ ረድኤተይ፣ ረድኤተይ፣ ረድኤተይ። ሃሌሉያ። ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎስ መን ኣሎ? ንረድኤተይ ዝመስሎስ መን ኣሎ? ሃሌሉያ። እቲ ንኣውያትና ዘይነዓቖ ስሙ ክቡር ይኹን። ሃሌሉያ። ሃሌሉያ። መሊስና ከነምልኽ ኢና። ሃሌሉያ። ከምዚ እንዳበልና ክንዝምር ኢና። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። መመሊሰ ውስኸሉ ምስጋናይ እቲ ለይቲ ክሳብ ዝወግሕ። ለይቲ ክሳብ ዝወግሕ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። መመሊሰ ውስኸሉ ምስጋናይ እቲ ለይቲ ክሳብ ዝወግሕ። ለይቲ ክሳብ ዝወግሕ። ሃሌሉያ። ከምዚ እናበልና ብሓንሳብ ክንዝምር ኢና። የሱስ ተባረኽ ኣቦ። ሃሌሉያ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። ውስኸሉ ምስጋና እቲ ለይቲ ክሳብ ዝወግሕ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። መመሊሰ ውስኸሉ ምስጋና እቲ ለይቲ ክሳብ ዝወግሕ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። መመሊሰ ውስኸሉ ምስጋና እቲ ለይቲ ክሳብ ዝወግሕ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጽን። መመሊሰ ውስኸሉ ምስጋና እቲ ለይቲ ክሳብ ዝወግሕ። ሆሆይ ንስኻ ተኸቢርካ ሽዑ እዩ ዝጥዕመኒ፣ ከቢርካ ተርእየካ ሽዑ እዩ ዝሕሸኒ። ኦሆ፣ ለጊስካ ተሪኤካ፣ ኦሆ፣ ሽዑ እዩ ዝጥዕመኒ። ኦሆሆይ፣ ነጊስካ ተሪኤካ፣ ኦሆሆይ፣ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መለኮትካ መለኮት ሰማይ፣ ግዛትካ ወሰናት ምድሪ። ልዕል ልዕል እንተልካ ሽዑ እዩ ዝሕሸኒ። ልዕል ልዕል እንተልካ ሽዑ እዩ ዝጥዕመኒ። ልዒልካ ተሪኤካ ሽዑ እዩ ዝጥዕመኒ። ነጊስካ ተሪኤካ ሽዑ እዩ ዝሕሸኒ። ልዕል ልዕል እንተልካ ሽዑ እዩ ዝጥዕመኒ። ልዕል ልዕል እንተልካ ሽዑ እዩ ዝሕሸኒ። ነጊስካ ተሪኤካ ሽዑ እዩ ዝጥዕመኒ። ነጊስካ ተሪኤካ ሽዑ እዩ ዝሕሸኒ። ኣብ ቅድመይ ዘሎ ባሕሪ ፈሪሐ ንድሕሪት ኣይምለስን እየ። ማእከል ማእከል ባሕሪ መንገዲ ክገብር እግዚኣብሔር ይኽእል እዩ። ኣብ ቅድመይ ዘሎ ባሕሪ ፈሪሐ ንድሕሪት ኣይምለስን እየ። ማእከል ማእከል መንገዲ ክገብር እግዚኣብሔር ይኽእል እዩ። ኣብ ቅድመይ ዘሎ ባሕሪ ፈሪሐ ንድሕሪት ኣይምለስን እየ። ማእከል መንገዲ ክገብር እግዚኣብሔር ይኽእል እዩ። ኦሆሆይ፣ ንስኻ ተኸቢርካ ሽዑ እዩ ዝጥዕመኒ። ከቢርካ ተሪኤካስ፣ ኦሆሆይ፣ ሽዑ እዩ ዝሕሸኒ። ኦሆ፣ ነጊስካ ተሪኤካስ፣ ኦሆሆይ፣ ሽዑ እዩ ዝጥዕመኒ። ኦሆሆይ፣ ከቢርካ ተሪኤካስ፣ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መለኮትካ መለኮት ሰማይ፣ ግዛትካ ወሰናት ምድሪ። ልዕል ልዕል እንተልካ ሽዑ እዩ ዝጥዕመኒ። ልዕል ልዕል እንተልካ ሽዑ እዩ ዝሕሸኒ። ከቢርካ ተሪኤካ ሽዑ እዩ ዝጥዕመኒ። ነጊስካ ተሪኤካ ሽዑ እዩ ዝሕሸኒ። ልዕል ልዕል እንተልካ ሽዑ እዩ ዝጥዕመኒ። ልዕል ልዕል እንተልካ ሽዑ እዩ ዝሕሸኒ። ከቢርካ ተሪኤካ ሽዑ እዩ ዝጥዕመኒ። ነጊስካ ተሪኤካ ሽዑ እዩ ዝሕሸኒ። ብማእከል ባሕሪ ወደን ኣሎካ፣ ብልዕሊ ማያት መገዲ ኣሎካ። ኣሰርካ ይርከብ ኣካይዳኻ፣ ስራሕካ ፍሉይ መን ይመስለካ? ይምጻእ እልልታ ድምጺ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ይምጻእ እልልታ ድምጺ ወቓዕታ፣ ኣብ ማእከል ህዝቡ ከቢሩ ጎይታ። ከመይ ከመይ ተበልኩ፣ ከመይ እዩ ዝሕሸካ? ናትካ ጥራይ ተኾንኩ፣ ሽዑ ዶ ይሕሸካ? ከመይ ከመይ ተበልኩ፣ ከመይ እዩ ዝሕሸካ? ናትካ ጥራይ ተኾንኩ፣ ሽዑ ዶ ይሕሸካ? ኦሆ፣ ክበር ክበር፣ ክበር ክበር፣ ግዛእ ግዛእ፣ ግዛእ ግዛእ፣ ምለኽ ምለኽ፣ ምለኽ ምለኽ፣ ክበር ክበር፣ ክበር ክበር፣ ግዛእ ግዛእ። ተኣምራቱ ብሰብ ሰሚዐ፣ ሰሚዐ ጥራይ እድነቕ ነይረ። ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝጠዓምክዎ ኣለኒ። ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝጠዓምክዎ ኣለኒ፣ ዝሰማዕክዎ ኣለኒ፣ ዝጠዓምክዎ ኣለኒ፣ ዝረኣኽዎ ኣለኒ፣ ዝጠዓምክዎ ኣለኒ፣ ዝጠዓምክዎ ኣለኒ፣ ዝረኣኽዎ ኣለኒ። ተኣምራቱ ብሰብ ሰሚዐ፣ ሰሚዐ ጥራይ እድነቕ ነይረ። ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝጠዓምክዎ ኣለኒ። ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝጠዓምክዎ ኣለኒ፣ ዝጠዓምክዎ ኣለኒ፣ ዝጠዓምክዎ ኣለኒ፣ ዝረኣኽዎ ኣለኒ፣ ዝረኣኽዎ ኣለኒ፣ ዝጠዓምክዎ ኣለኒ፣ ዝጠዓምክዎ ኣለኒ፣ ዝረኣኽዎ ኣለኒ፣ ዝረኣኽዎ ኣለኒ። ኣብ ዘመነይ፣ ኣብ ዘመነይ፣ ኣብ ዘመነይ፣ ኣብ ዘመነይ ስርሑ ኣነስ ብዓይነይ ስራሕካ ርእየ፣ ኣነስ ብዓይነይ ስራሕካ ርእየ፣ ኣነስ ብዓይነይ ስራሕካ ርእየ፣ ኣነስ ብዓይነይ ኣብ ዘመነይ፣ ኣብ ዘመነይ፣ ኣብ ዘመነይ፣ ኣብ ዘመነይ ስራሕካ ርእየ፣ ኣነስ ብዓይነይ ስራሕካ ርእየ፣ ኣነስ ብዓይነይ ስርሑ ርእየ፣ ኣነስ ብዓይነይ ስራሕካ ርእየ፣ ኣነስ ብዓይነይ ስራሕካ ርእየ፣ ኣነስ ብዓይነይ ስራሕካ ርእየ፣ ኣነስ ብዓይነይ። ተኣምራቱ ብሰብ ሰሚዐ፣ ሰሚዐ ጥራይ እድነቕ ነይረ። ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝጠዓምክዎ ኣለኒ፣ ዝጠዓምክዎ ኣለኒ፣ ዝሰማዕክዎ ኣለኒ፣ ዝጠዓምክዎ ኣለኒ፣ ዝረኣኽዎ ኣለኒ፣ ዝጠዓምክዎ ኣለኒ፣ ዝረኣኽዎ ኣለኒ፣ ዝጠዓምክዎ ኣለኒ፣ ዝረኣኽዎ ኣለኒ፣ ዝጠዓምክዎ ኣለኒ፣ ዝረኣኽዎ ኣለኒ። ተኣምራቱ ብሰብ ሰሚዐ፣ ሰሚዐ ጥራይ እድነቕ ነይረ። ክንደይ ግዜ እሞ ናይ ሰብ ከውሪ ናተይ ክገብር ዝጠዓምክዎ ኣለኒ፣ ዝጠዓምክዎ ኣለኒ፣ ዝጠዓምክዎ ኣለኒ፣ ዝረኣኽዎ ኣለኒ፣ ዝረኣኽዎ ኣለኒ። ተኣምራቱ ብሰብ ሰሚዐ፣ ሰሚዐ ጥራይ እድነቕ ነይረ። ክንደይ ግዜ እሞ ናይ ሰብ ከውሪ ናተይ ክገብር ዝጠዓምክዎ ኣለኒ፣ ዝጠዓምክዎ ኣለኒ፣ ዝረኣኽዎ ኣለኒ፣ ዝረኣኽዎ ኣለኒ፣ ዝጠዓምክዎ ኣለኒ። ሃሌሉያ። ጎይታ ይባርኽኩም። ኢየሱስ ጎይታ እዩ። እስከ ኣብ ዘለናዮ ርእስና ድና ኣቢልና ስለ ሃገርናን ስለ ምድርናን ክንጽሊ ኢና። የሱስ ክርስቶስ ጎይታ እዩ። እስከ ንእግዚኣብሔር ንተኣመኖ፣ የሱስ ክርስቶስ ጎይታ እዩ። እቶም ኣብ መሓዩር ዘለዉ ከምዚ ክንዝምሮ ዝጸናሕና፣ ሰብ ብደጊኡ ሰንሰለት ክኣትዎ ጸገም የብሉን። እቲ ዝዓበየ ሰንሰለት እቲ ናይ ውሽጢ ሰንሰለት እዩ። ሰብ ውሽጡ እንድሕር ደኣ ተፈቲሑ፣ እቲ ናይ ደገ ሰንሰለት ቀሊል እዩ። እስከ ንጸሊ እስከ ነቶም ኣብ መሓዩር ዘለዉ ብሰንኪ እምነቶም ኣብ መሓዩር ዘለዉ ኣሕዋትና እስከ ንዘክሮም ሓንሳእ። እግዚኣብሔር ውሽጦም ከበርትዕ፣ እግዚኣብሔር ውሽጦም ከሐድስ፣ ከምዚ ኣብዚ ዘሎ ሓርነት ኣብኣቶም ክኾን። ሓለፋቲ ኣብ ኢዶም ዘሎ ሰንሰለት፣ ሓለፋቲ ተኣሲሮሞ ዘለዉ ውሽጦም ክሕደስ እስከ ሓንሳእ ከም ማሕበር ንጸሊ። እግዚኣብሔር ኣቦ ነመስግነካ ኣሎና። እግዚኣብሔር ንስኻ እሙን ኣምላኽ ኢኻ። ጎይታ እንሆ ንኣሕዋትና እግዚኣብሔር ኣቦ ብዘየገድስ ኣብ ኢዶም ዘሎ ሰንሰለት እግዚኣብሔር ኣቦ ውሽጦም ግን እግዚኣብሔር ስለ ዝተፈትሐ ነመስግነካ ኣሎና። ውሽጦም ብናትካ ጸጋ ስለ ዝተመልአ ነመስግነካ ኣሎና። ውሽጦም ብቓልካ ስለ ዝተመልአ ነመስግነካ ኣሎና። ውሽጦም ብመዝሙርካ ስለ ዝተመልአ ነመስግነካ ኣሎና እግዚኣብሔር ኣቦ። ጎይታ እንሆ ኣብቲ ዘለዎ እግዚኣብሔር ሓይሊ ብርታዐ ክትለቀሎም ጎይታ ንጽሎና እግዚኣብሔር። ኣብ እምነቶም ክጸንዑ እግዚኣብሔር ኣቦ ኣብኡ ኮይኖም ወንጌል ከገልግሉ እግዚኣብሔር ኣፍ ደገ ክትከፍተሎም ጎይታ ንጽሎ ኣሎና። ስለ ትገብሮ ተመስገን። ብሽም የሱስ ክርስቶስ ኣሜን። እንቋዕ ብደሓንን ብሰላምን መጻእኹም። ነቲ ጥቓኹም ዘሎ ሰብ ሰላም ሰላም በሎ። ሓደ ክልተ ሰለስተ ሰብ። የሱስ ጎይታ እዩ። እዚ ገዛ ንሓዘን ኣምሲልኩሞ ሰላም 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 በሎ። ማርያም እንታይ ኢላ? ቃል ሰላምታኺ እንታይ ምስ ገበርክያ ኢላ። ስለዚ ክስማዕ ኣለዎ ማለት እኮ እዩ። እስከ ደጊምኩም ሰላም በሎ። የሱስ ጎይታ እዩ። ዘይስማዕ እሞ ኣይስልጥን እዩ። ኢየሱስ ክርስቶስ ጎይታ እዩ። እንቋዕ ብደሓንን ብሰላምን መጻእኹም። ሓደሽቲ ኣጋይሽ እንተለኹም ንመጀመርያ ግዜ ሎማዓንቲ ናብዚ ጉባኤ ዝመጻኹም ብስምኩም ክንፈልጠኩምን ክንላለየኩምን ስምኩምን ካበይ ከም ዝመጻኹም እንድሕር ደኣ ነጊርኩምኒ ክንላለየኩም ንምልክት ኢድኩም ኣርእዩኒ ኣጋይሽ እንተለኹም። ኦኬ ሓወይ፣ ስምካን ካበይ ከም ዝመጻኻን ማይክሮፎን ክህበካ እሞ በታ ማይክሮፎን ተጠቀም። እሺ፣ መድሃኔ ይበሃል ካብ ኣዲስ ኣበባ። መድሃኔ ካብ ኣዲስ ኣበባ፣ እንቋዕ ደሓን መጻኻ። መድሃኔ ማለት ሓዋ ንሰላም ንሰይቲ ዛኪ። ካልእ ሓደሽቲ ኣጋይሽ እንተለኹም ዝግባእ ኣቀባብላ ምእንቲ ክንገብረልኩም ንምልክት ኢድኩም ኣርእዩኒ ክንላለየኩም። ኦኬ ሓፍተይ፣ ስምክን ካበይ ከም ዝመጻእክን ማይክሮፎን ክህበኪ፣ ብማይክሮፎን ተጠቀሚ። ክህበኪ ኣለኹ። ዮርዳኖስ ይበሃል፣ ካብ ኣዲስ ኣበባ እየ መፂአ። ዮርዳኖስ ካብ ኣዲስ ኣበባ፣ እንቋዕ ደሓን መጻኺ። ካልእ ሓደሽቲ ኣጋይሽ እንተለኹም ንምልክት ኢድኩም ኣርእዩኒ ክንላለየኩም፣ ብስምኩም ክንላለየኩም። ሓደሽቲ ኣጋይሽ እንተለኹም፣ ኣጋይሽ ይርኢ የለኹን መስለኒ። ኦኬ፣ ንኣሕዋትና እስከ እንቋዕ ደሓን መጻኹም ኢልና እስከ ነጣቕዓሎም። የሱስ ክርስቶስ ጎይታ እዩ። እቲ ዘለና መተንባታ ሓደን ሓደን እዩ። ንሱ ኸኣ እንታይ እዩ? ኣብ ምንታይ ኢና ዘለና? ጉባኤ ኣብ ምንታይ ኢና ዘለና? ነቲ ጥቓኹም ዘሎ ኣብ ጾምን ኣብ ጸሎትን ከም ዘለና ሰሚዕኻ ዶ ኣለኻ? ፈሊጥካ ዶ ኣለኻ? በሎ። ጉባኤ ኸቲቱ እዩ ዘሎ፣ ሰሚዕኻ ዶ ኣለኻ? በሎ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ካልእ መተንባህታ የብልናን። ሎማዓንቲ እቲ ዘሎ መተንባህታ እንታይ እዩ? ናይ 21 ናይ ጾምን ናይ ጸሎትን ኢና ዘሎና። ክልተ ሰሙን ኣልዒልናሉ ኣለና። ሕጂ ሓንቲ ሰሙን ጥራይ ተሪፋትና ኣላ። እቶም ክሳብ ሕጂ ዘይሓበርኩምና፣ ሕጂ እውን እኹል ግዜ ናይ ሓደ ሰሙን ሙሉእ ግዜ ስለ ዘሎ ሕበሩና። ምኽንያቱ ኣብ ጾም፣ ኣብ ጸሎት ብዙሕ ነገር ስለ ዘሎ፣ ክርስትና እንዳሓደስካ ዝኽየድ ነገር እዩ። ሃዋርያ ጳውሎስ ንጢሞቴዎስ ከምኡ ኢልዎ፣ ነቲ ኣባኻ ዘሎ ጸጋ እንታይ ክትገብሮ ኢልዎ? ከተሐድሶ እዘክረካ ኣለኹ ኢልዎ። ነገራት ዝሕደስ ብቓል፣ ብጸሎት፣ ብጾም ኣብ ቅድሚ እግዚኣብሔር ምስ ትቐርብ እዩ። እግዚኣብሔር ከኣ ህዝቡ ኣኪቡ ብጾሙ ኣይሰዶን እዩ። ስለዚ እቶም ክሳብ ሕጂ ዘይሓበርኩምና፣ ሕጂ እውን ሓደ ሰሙን ሙሉእ ስለ ዘሎ ሕበሩና። እግዚኣብሔር ይባርኩም። እቲ ናይ ጾም ጸሎት ንግሆ ብዙም ካብ 5:30 ክሳብ 6:30 እዩ ዘሎ። እቲ ናይ ምሸት ከኣ ካብ ሰዓት 6 ስጋብ ሰዓት 8 እዩ። ሕጂ ኣብ ሰሙን እዚ ግን እንታይ ክንውስኽ ኢና? ምናልባት እቶም ምሸት ዘይጥዕመኩም ንስኻትኩም ከኣ ምእንቲ ኣብዚ ክትሓብሩ ካብ ጽባሕ ሰኑይ ጀሚሩ ሰዓት 10 ናይ ንግሆ ክሳብ ሰዓት 12 ናይ ንግሆ ንዓኻትኩም ዝተዳለወ ፕሮግራም ኣሎ። እቲ ፕሮግራም ከኣ ኣብዚ ቦታ እዚ መጺኹም ነቲ ናይ ጾም ናይ ጸሎት ግዜ ምእንቲ ክትሓብርዎ ዝተኸፍተ ኣፍደገ እዩ። ስለዚ እቶም ናይ ምሸት ዘይጥዕመኩም ሰዓት 10 ናይ ንግሆ መጺኹም ክሳብ ፋዱስ ዘሎ ግዜ ክትጽልዩ ትኽእሉ ኢኹም። የሱስ ክርስቶስ ጎይታ እዩ። ከምኡውን ኣብቲ ዝሓለፈ እዋን ዝተሓበረና ብዛዕባ ማሕበራዊ ኣስተምህሮ ንቕሓትን ንሎሚ ሰንበት ተባሂሉ ነይሩ። ብዝኾነ ጉዳይ ስለ ዘይጠዓመ እቲ ፕሮግራም ንኻልእ ግዜ ተመሓላሊፉ ስለ ዘሎ ሎማዓንቲ እቲ ፕሮግራም ኣብዚ ቦታ እዚ ኣይግበርን እዩ ማለት እዩ። የሱስ ክርስቶስ ጎይታ እዩ። ከምኡ እውን ከምቲ ኩሉ ግዜ ዓመት ዓመት ንገብሮ እቲ ናይ ጾም ናይ ጸሎት ብህያብ ከኣ ነቲ ኣብ መንጎና ክሕገዙ ዝግብኦም ሰባት ብህያብ ስለ እነሰንዮ ጽባሕ ሰንበት ብናይ ጃሪኮ ሚኒስትሪ ዝዳሎ ንኣብ መንጎና ክወሃቡ ዝግብኦም ሰባት ዝዋጻእ ገንዘብ ስለ ዘሎ ጽባሕ ሰንበት ኩልኹም ተዳሊኹም ምጹ። እቶም ብካሽ ክትህቡ ትኽእሉ ካሽ ክትህቡ ትኽእሉ ኢኹም። እቶም ብማሽን ክትከፍሉ እትኽእሉ ኸኣ ሽዑ ጽባሕ ሰንበት ማለት እዩ ማሽን ከዙሩልና እዮም፣ ኩላትና ክንከፍል ንኽእል ኢና። ስለዚ ነፍሲ ወከፍ ሰብ በዚ ጉዳይ እዚ ተዳልዩ ይምጻእ፣ ንጽባሕ ሰንበት ማለት እዩ። እግዚኣብሔር ይባርኩም። ከምኡውን እዚ ሒዝናዮ ዘለና ናይ ጾም ናይ ጸሎት ግዜ ጽባሕ ሶኒ ፋሚሊ ደዩ ኣብኡ ኢና ክንዛዝም፣ ኣብኡ ኢና ክንዓጹ። ሽዑ ፍሉይ ዝተዳለወ ናይ ኣምልኾ ፕሮግራም ስለ ዘሎ ኩላትና ጽባሕ ሶኒ ናይ ንግሆ ኣብዚ ቦታ እዚ ንራኸብ። ናይ መወዳእታ ናይ ጾም ናይ ጸሎት ግዜ ናይ ኣምልኾ ፍሉይ ዝኾነ ናይ ኣምልኾ ግዜ ኣሎና። ከምኡውን ኣብቲ እዋን እቲ ናይ ድራር ጎይታ ፕሮግራም እውን ክህልወና እዩ። ካልእ ፍሉይ መተንባህታ ኣብ ዝሓለፈ እዋን ክንገረና ዝጸንሐ ብትራንስፖርት ከተገልግሉ ትደልዩ ነቶም ኣብ መንጎና ዘለዉ ራይድ ዝደልዩ ሰባት ሓገዝ ክትህቡ ትደልዩ ደሓር ፕሮግራም ምስ ተወደአ ኣብ ድሕሪት ክትምዝገቡ ትኽእሉ ኢኹም። በዚ ጉዳይ እዚ ከተገልግሉ እትደልዩ ሰባት። ከምኡ እውን ፌብሩዋሪ 28 ኣብዚ ሒዝናዮ ዘለና ወርሒ ማለት እዩ፣ ናይ ቤተ ክርስቲያንና ምስረታ መበል 17 ዓመት እንገብረሉ ኮንፈረንስ እዩ። የሱስ ክርስቶስ ጎይታ እዩ። ማርች 1ን 28 ማርች 1ን ክሳብ 2 ዘሎ እንገብሮ ኮንፈረንስ እዩ። ስለዚ ነፍሲ ወከፍ ሰብ ናብቲ እዋንቲ ኣብቲ ዘሎ ናይ ዓውደ ዋርሕ ምልክት ንግበረሉ፣ ከምኡ ኸዓ ኣጋይሽ እንዳዓደምና ክንመጽእ ንጽናሕ። የሱስ ክርስቶስ ጎይታ እዩ። እግዚኣብሔር ካብ ማእኸልና ዘገርም ነገር ክገብር እዩ። ካልእ ፍሉይ መተንባህታ፣ ጽባሕ ዓርቢ እዚ ቦታ እዚ ብኻልእ ሰባት ስለ ዝተሓዝ፣ እቲ ዘሎና ፕሮግራም ናይ ዓርቢ ናትና እቲ ናይ ጾም ጸሎትን ግዜን፣ ከምኡውን ናይ ደቅና ዝግበር ፕሮግራም ዓርቢ ዝነበረ ኣብዚ፣ እዚ ቦታ እዚ ብኻልእ ሰባት ስለ ዝተሓዝ፣ ኣብዚ ቦታ እዚ ጽባሕ ዓርቢ ኣይክንጥቀምን ኢና። እቲ እንጥቀመሉ ቦታ፣ እቲ ኣድራሻ፣ ካልእ እውን ተወሳኺ ሓበሬታ እንድሕር ደኣ ኣሎ ኮይኑ፣ ኣብቲ ናይ ቫይፐር ፔጅና ኣብኡ ክጸሓፈልና እዩ። ብኡ እንዳረኣና ኣብቲ ዝተባህለና ቦታ ክንርከብ ኢና። የሱስ ክርስቶስ ጎይታ እዩ። ሕጂ ስለ ኩሉ ህያባትና እንጽልየሉ ግዜ። የሱስ ክርስቶስ ጎይታ፣ ይቕሬታ። ኤበንኤዘር ብዘማሪት ክብራ ተኽለ ዝወፀ ሓዲስ ሲዲ ድኽልክን ፍላሽ ኣሎ። 20 እየን ዘለዋ። ንሓንቲ ዋጋ 20 ክትገዝኡ ትደልዩ፣ ደሓር ኣብቲ ድሕሪት ኣለኩም፣ ወሲድኩም ክትጥቀሙ ትኽእሉ ኢኹም። እግዚኣብሔር ይባርኩም። እግዚኣብሔር ይመስገን። ቃል ኣምላኽ እንታይ ኢልና? እዚ ደው ኢልኩምሉ ዘለኹም ሲ ጸጋ እግዚኣብሔር እዩ። ኣሜን። ነቲ ዝተገልጸ ጸግኡ ከነመስግን ኢና። ኣምላኽና ነመስግነካ ኣለና ብሽም የሱስ ክርስቶስ። ስለቲ ጸጋኻ ተመስገን፣ ስለ ዓቢ ምሕረትካ ተመስገን። ከምዚ ንህዝብኻ ኣኪብካ ክትባርኽ ዝፈተኻ ኣምላኽ ተመስገን። ሎሚ ድማ ከምቲ ንኣቤልን ንመስዋእቱን ባህ ኢልካ ዝረኣኻ፣ ኣብቲ ህያብና ባህ ኢልካ ክትርኢ ንጽሊ ኣለና። ብዘውጻናዮ መጠን ዘይኮነ፣ ከም መጠን ሃብትኻ ስለ ትባርኸና ተመስገን። ውህበትና ንኹሉ ደጌታት ስለ ዝኸፍት፣ ንዓኻ እውን ስለ ዘስምር፣ ነቲ ዝደለኻዮ ዕዮ ድማ ስለ ደስልጥ ነመስግነካ ኣለና። ጉባኤና ብመንፈስካ ይኹን፣ ብመንፈስካ ጠሊልና ስለ ንወፅእ ተመስገን። ካብ ምእታውና ምውፃእና ኣዝዩ ስለ ዝባረኽ ተመስገን። ብሽም የሱስ ኣሜን። እግዚኣብሔር ይመስገን። የሱስ ጎይታ እዩ። ከመይ ጸኒሕኩም? የሱስ ጎይታ እዩ። ሃሌሉያ። ሕጂ ቃል እግዚኣብሔር ንሰምዓሉ ግዜ፣ ቅድሚ ቃል ኣምላኽ ምሕላፈይ፣ ካብተን ዝተዋህባና መተንባህታታት ሓንቲ ኣንደርላይን ክገብረላ ዝደሊ፣ ጽባሕ ዓርቢ እዞም ነዚ ገዛ ዝሃቡና ሰባት ገለ ሒደት መዓልትታት ነዚ ገዛ ዝጥቀሙሉ ግዜ ኣለዎም። ስለዚ ጽባሕ ዓርቢ ሓንቲ ካብተን መዓልትታት ንሳቶም ዝጥቀሙላ እያ። ንሕና ኸዓ ኣብ ጾምን ጸሎትን ስለ ዝጸናሕና ዓርቢ ዓርቢ ናይ ምሸት እዚ ጾምን ጸሎትን ቀኒና ኣለና ማለት እዩ። ስለዚ እዛ ጽባሕ ዓርቢ እቲ ጾምን ጸሎትና ቀጻሊ እዩ፣ ግን ኣብዚ ቦታ ዘይኮነ ኣብ ካልእ ቦታ ንሕናን ደቅናን እቲ ናይ እንግሊዝ ሰርቪስ ማለት እዩ ኣብ ካልእ ቦታ ኢና ክንገብሮ። ስለዚ ብምግጋይ ግዜኹም ከይተጥፍኡ ዓርቢ ናብዚ ዝመጽእ ሰብ ኣይሃሉ። እዚ ቦታ እዚ ብኻልእ ኦኩፓይድ ክኸውን እዩ ማለት እዩ። ኣብቲ ቫይበር ግን ክንሕብር ኢና ኣበየናይ ቦታ ከም ንገብሮ፣ ተኸታተሉና እሞ ኩላትና ኣብ ካልእ ቦታ ክንራኸብ ኢና። እግዚኣብሔር ይመስገን። ሕጂ ቃል እግዚኣብሔር ንሰምዓሉ ግዜ እዩ። ንኽብሪ ቃል እግዚኣብሔር ኩላትና ካብ ዘለናዮ ክንትስእ ኢና። እግዚኣብሔር ይመስገን። ሃሌሉያ። ራባካንዶ ሮቤዲ ኣላሻጋ ሃባር ኣና Hallelujah. Thank you, Lord. Thank you, Jesus. I give you praise. ሃሌሉያ። እስኪ ኣብ ዱካ እግርኻ ኣለኹ፣ ተዛረበኒ በልዎ። ሃሌሉያ። ኩላትና ኣብ ካልኣይ ጴጥሮስ ምዕራፍ 3 ኣብቲ ዝሓለፈ ዝጀመርናዮ ኣብኡ ከነንብብ ኢና ካብ ቁጥሪ 3። ሃሌሉያ። Thank you, Lord. I give you praise. ካብ ቁጥሪ 3 ዘሎ ነንብቦ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔር ዝኸውን ኩሉ ካብ ዝህበና፣ ብእኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ። ኣብቲ ደግነት ፍልጠት፣ ኣብታ ፍልጠት ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብቲ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተ ኣለኩም እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። እቲ ነዚ ነገር ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕዉር፣ ነቲ ኣብ ቀረባ ዘሎ ጥራይ ዝርእዮ። ስለዚ ኣቱም ኣሕዋትና፣ ንጽዋዕኹምን ንምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይከተንደልህጹን ኢኹም። ከምኡ እውን ናብቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስቲ ብምእታው ብምልኣት ክወሃበኩም እዩ ይብል። ኩላትና ንጸሊ። ሻባጋ ማማንዳራድያ ሜዳ ኮይኑ ርእየዮ እቲ ዓቢ ኸረን፣ ሜዳ ኮይኑ ርእየዮ እቲ ዓቢ ኸረን፣ ጎልጎል ኮይኑ ርእየዮ እቲ ዓቢ ኸረን፣ ጎልጎል ኮይኑ ርእየዮ እቲ ዓቢ ኸረን። ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ። ሜዳ ኮይኑ ርእየዮ እቲ ዓቢ ኸረን፣ ሜዳ ኮይኑ ርእየዮ እቲ ዓቢ ኸረን፣ ጎልጎል ኮይኑ ርእየዮ እቲ ዓቢ ኸረን፣ ጎልጎል ኮይኑ ርእየዮ እቲ ዓቢ ኸረን። ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ፣ ራጃጋያ ናናናናና ልበይ ሓሊኻ ረዲእካኒ፣ ኣመስግነካ ጎይታ ዝረዳእካኒ። ልበይ ሓሊኻ ረዲእካኒ፣ ኣመስግነካ ጎይታይ ዝረዳእካኒ። ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ፣ ልበይ ሓሊኻ ረዲእካኒ፣ ኣመስግነካ የሱሰይ ዝረዳእካኒ። ልበይ ሓሊኻ ረዲእካኒ፣ ኣማስወካ የሱስ ዝረዳእካኒ። ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ። ማጃጃጃጃ ማባኣ ሜዳ ኮይኑ ርእዮ ተዓቢ ኸረን፣ ሜዳ ኮይኑ ርእዮ ተዓቢ ኸረን፣ ጎልጎል ኮይኑ ርእዮ ተዓቢ ኸረን፣ ጎልጎል ኮይኑ ርእዮ ተዓቢ ኸረን፣ ሜዳ ኮይኑ፣ ሜዳ ኮይኑ ርእዮ ተዓቢ ኸረን፣ ሜዳ ኮይኑ ርእዮ ተዓቢ ኸረን። ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ፣ ልበይ ሓሊኻ ረዲካኒ፣ ኣመስግነካ የሱስ። ልበይ ሓሊኻ ረዲካኒ፣ ኣመስግነካ ጎይታ ዝረዳ። ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ጸግዐይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ። እስኪ ብሓንሳብ ሜዳ ኮይኑወ፣ ሜዳ ኮይኑ ርእዮ ተዓቢ ኸረን፣ ሜዳ ኮይኑ ርእዮ ተዓቢ ኸረን፣ ሜዳ ኮይኑ ርእዮ ተዓቢ ኸረን። ሃሌሉያ። ሜዳ ኮይኑ ርእዮ፣ እስኪ ሜዳ በልዎ ጀኹመ። ሜዳ ኮይኑ ርእዮ ተዓቢ ኸረን፣ ሜዳ ኮይኑ ርእዮ ተዓቢ ኸረን። ኣሳጊርካኒ ራህዋይ ደሊኻ፣ ንዘይምኽኣለይ ኣማዕዲኻ፣ ልበይ ሓሊኻ ረዲካኒ፣ ኣመስግነካ የሱስ ረዳኒ። ልበይ ሓሊኻ ረዲካኒ፣ ኣመስግነካ የሱስ ረዳካኒ። ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ጸግዐይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ጸግዐይ። ሜዳ፣ ሜዳ፣ ሜዳ ወ፣ ሜዳ ኮይኑ ርእዮ ተዓቢ ኸረን፣ ጎልጎል ኮይኑ ርእዮ ተዓቢ ኸረን፣ ሜዳ ኮይኑ ርእዮ ተዓቢ ኸረን፣ ጎልጎል ኮይኑ ርእዮ ተዓቢ ኸረን። ጎቦ ኩሉ ሜዳ ዝገብር ጎይታ፣ ሕቶታት ኩሉ ሜዳ ዝገብር ጎይታ፣ ዝተገተረ ይገተር፣ ከም ጎልያድ ኣብ ቅድሜኻ ይገተር። ሜዳ ዝገብር የሱስ፣ ሜዳ ዝገብር የሱስ። ሎሚ ጎልጎል ክኾነልካ ብየሱስ ስም ከረንካ ይዛረብ ኣለኹ። ብጎይታ ብየሱስ ስም ጎልጎል ይኹን እብል ኣለኹ። ማነኛው ዝተገተረ ኣይትሓልፍን ዝበለ፣ ጥዑም ከይመጽእ ዝኸልከለ ዘበለ ኩሉ ብሽም የሱስ ጎልጎል ይኹን እብል ኣለኹ። ካብ ቅብኣት ኣምላኽ ዝተላዕለ ጎልጎል ይኹን እብል ኣለኹ። ካብ መንፈስ ጎይታ ዝተላዕለ ጎልጎል ይኹን እብል ኣለኹ። ሜዳ ኮይኑ ርእዮ ተዓቢ ኸረን፣ ሜዳ ኮይኑ ርእዮ። ሻዳ ላቫዲያ ላቫጋንዳ ራዲያ ላቫጋያና ጋሳቫ ሸደለበዲና ማካራ ዲያና ጋሳና ዲያናሞ። ሜዳ ኮይኑ ርእዮ ተዓቢ ኸረን፣ ሜዳ ኮይኑ ርእዮ ተዓቢ ኸረን፣ ሜዳ ኮይኑ ርእዮ ተዓቢ ኸረን፣ ጎልጎል ኮይኑ ርእዮ። ጎልጎል ይኹን ኩሉ፣ ጻሕ ዝበለ ሜዳ ይኹን ኩሉ፣ ይፍረስ ብየሱስ ክርስቶስ ስም፣ ይፍረስ ብየሱስ ክርስቶስ ስም፣ ይፍረስ ብየሱስ ክርስቶስ ስም። ኣታ ዓቢ ኸረን መን ኢኻ? መን ኢኻ? ኣብ ቅድሚ ዞሩባቤል ጎልጎል ክትከውን ኢኻ። ሎማዓንቲ ዝተገተረ ኩሉ ይገተር። ብጎይታ ብየሱስ ስም ሜዳ ይኹን እብል ኣለኹ። ሜዳ ይኹን በኢየሱስ ስም። Whatever ዝኾነ ይኹን ብዘየገድስ ሜዳ ኮይኑ ርእየዮ እቲ ዓቢ ኸረን። ሜዳ ኮይኑ ርእየዮ። ኣእምሮ ክሕዝ ዝደሊ፣ ልቢ ክሕዝ ዝደሊ፣ ነገራት በትን በትን ኣምጺኡ ቢዚ ክገብር ዝደሊ፣ ኣእምሮ ዝደፍን ዘበለ ኩሉ፣ ጎቦ ዘበለ ኩሉ ሜዳ ይኹን። ካብዚ ማእኸልና መንፈስ ዝተላዕለ፣ ካብ መንፈስ ቅዱስ ዝተላዕለ ኩሉ ዓይነት ጎቦ ሎማዓንቲ ኩሉ ሜዳ ይገብሮ ኣለኹ። ሃሌሉያ። ሕቶታት ኩሉ፣ ነፍሲ ዘዕበረ ሕቶ ኩሉ ሜዳ ይኹን ሎማዓንቲ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝመጻእኩ። ሰብ ጌርካኒ እወ፣ ሰብ ጌርካኒ፣ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ፣ ሰብ ጌርካኒ፣ ሕሉፍ ታሪኸይ ለዊጥካ። ይገርመኒ ጎይታዬ፣ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ፣ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ክኣቱ ክወጽእ ኣነ ፍቕርኻ ገርመኒ፣ ክድቅስ ክትንስእ ኣነ ፍቕርኻ ገርመኒ፣ ይገርመኒ፣ ኣነስ ይገርመኒ እቲ ፍቕርኻ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝመጻእኩ። ሰብ ጌርካኒ እወ ጎይታዬ፣ ሰብ ጌርካኒ፣ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሃሌሉያ። ሰብ ጌርካኒ፣ ሕሉፍ ታሪኸይ ለዊጥካ። ይገርመኒ ኣሎ። እስኪ ናይ መወዳእታ ከምዚኣ በልዎ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እንዳብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ። ከምዚ ኸማኽ መን ኣሎ ንኣይ፣ ክንዲ ኩሉ ትኾነለይ። ኣባ ዘብል ዕጫ በጺሑኒ፣ ኣሜን። እረ ግሩም ርስቲ መሊኡኒ፣ ኣየ ክንደይ ተዓዲለ፣ እግዚኣብሔር ኮይንካ። ኣየ ክንደይ ተዓዲለ። ኣብ ዱካ እግርኻ ኣለና፣ ኣዒንትና ንዓኻ ይጥምታ። ከም ዝፈተኻ ጌርካ ተዛረበና። ክብሪ ኩሉ ድማ ንዓኻ ይኹን፣ ብሽም የሱስ ኣሜን። ሻዳ ላቫዲያ ላቫጋሞሬ። ኣየ ክንደይ ተዓዲለ፣ መንፈስ ቅዱስ። ንጉስ ኮይንካ። የሱስ ጎይታ እዩ። ክብሪ ንኣምላኽ ይኹን። ዝሓለፈ ግዜ ዝጀመርናዮ ትምህርትና ኣብ ካልኣይ ጴጥሮስ ምዕራፍ 1 ቁጽሪ 3፣ እቲ ኣብ ውሽጥና ዘሎ ማእለያ ዘይብሉ ሓይሊ ኣምላኽ ብዛዕባኡ ኢና ተዘራሪብና ዝሓለፈ ግዜ። ጎይታ ይባረኽ። እዚ ኣብ ውሽጥና ዘሎ ከም ዝተዋህበና፣ እዚ ሓይሊ እዚ it's already given፣ ከም ዝተዋህበና ኢና ዝሓለፈ ሰሙን ርኢና። ሎማዓንቲ ሕጂ ናብኡ ኣይምለስን እየ። ዝሓለፈ ሰብ ተሎ ኣብቲ ዩቱብ ወይ ፌስቡክ ከይዱ ክከታተሎ ይኽእል እዩ ማለት እዩ። ንሎማዓንቲ ግን ኣብቲ ቃል ከይወፃና ግን ኣብቲ ከባቢ ክንድህስስ ኢና። ብፍላይ ድማ ኣተኪርና ንሪኣ እንተ ደኣ ኣላ፣ ኣምላኻዊ ሓይሉ ንህይወትን ንፍርሃት እግዚኣብሔር ዝኸውን ኩሉ ካብ ዝህበና ዝብል ኢና ሎማዓንቲ ክንሪኣ። እግዚኣብሔር ይመስገን። ቅድሚ ናብኣ ምትኳርና ግና እቲ ብልዕሊኣን ብትሕቲኣን ዘሎ ገለ ሓሳባት ንዕኡ ድህስስ ከነብሎ ኢና እሞ ድሓር ብቐጥታ ናብዚኣ ዳይቭ ክንገብር ኢና። እግዚኣብሔር ይመስገን። ጴጥሮስ እዚ መልእኽቲ እዚ ክጽሕፎ ከሎ ነቶም ኣብ ብዘላ ቢታንያ፣ ኣብ ብዘላ ኤስያ፣ ኣብ ብዘላ ጶንጥዮስ፣ ኣብ ብዘላ ገላትያ፣ ኣብ ኮጶዶቅያን ኣብ ሓሙሽተ ኣውራጃታት ዝነበሩ ኣመንቲ፣ ኣብ ሓሙሽተ ኣውራጃታት ዝነበራ ማሕበር ናይ ጎይታ ንዓኣተን እዩ እዚ ደብዳቤ እዚ ዝጽሕፍ ዘሎ። እዚ ቦታ እዚ ሕጂ ብምልኣተን እዚኣተን ዘን ሓሙሽተ ኣብቲ ሰሜናዊ ክፍሊ ናይ ተርኪ፣ እዛ ሕጂ ተርኪ ትበሃል ዘላ ዓዲ፣ ኣብኣ ኣብቲ ሰሜናዊ ክፍሊ ኣብኡ ዘለዋ ኣውራጃታት እየን። ኤስያ፣ ካልኦት እውን ኣለዋ ኣብቲ ታሕቲ፣ በዓል ጲሲድያ፣ በዓል ኣካይያ፣ በዓል መቄዶንያ፣ all this ኣለዋ ኣብቲ ታሕቲ። እዚአን ግና እተን ኣብ ላዕሊ ዘለዋ ሰሜናዊ ክፋል ዘለዋ ንሳተን እየን። ስለዚ ንዓኣቶም እዩ እንታይ ገይሩ ጽሒፍሎም። ኣብ ኤስያ ዝነበራ ማሕበራት መን ምዃነን ንፈልጠን ኢና። እተን ኣብ ኤስያ ዝነበራ ማሕበራት፣ እተን ሸውዓተ ማሕበራት ዮሃንስ ኣብ ራእይ ጽሒፍወን ዘሎ፣ በዓል ቲያትራ፣ ሳርዴስ፣ ፊላደልፊያ፣ ኤፌሶን፣ ሎዶቅያ፣ ሰሚርናን ሸውዓተን ማሕበራት ንሰን ኣለዋ። ኣብአን ዘየላ ድማ ማሕበር ቆሎሴ እውን ኣብ ኤስያ እያ ትርከብ። ምናልባት ማሕበር ነይራ ድያ ኣይነበረትን ብዙሕ ርግጸኛ ኣይኮንኩን። ከም ማሕበር ኣይተጻሕፈትልናን ዝኾነ ዓይነት ደብዳቤ። ነገር ግን ከም ማሕበር ድማ ይእከቡ ነይሮም። ጥሮኣስ ትበሃል፣ ጳውሎስ ኣብኣ ምዉት ኣተሲኡ ኣሎ። ጥሮኣስ እውን ኣብኡ እያ ደላ ማለት እዩ። ናይ ገላትያ ማሕበራት ዝበሃላ ድማ ኢቆኒም፣ ልስጥራ፣ ደርቤ፣ እዚኣተን ድማ ናይ ገላትያ ማሕበራት እየን። ኣብ ኮቦዶቅያን ኣብ ጴንጦስን ኣብ ቢታንያን ግን ማሕበራት እንታይ ከም ዝነበራ ብዙሕ ኣይንረክብን ኢና። ኣብ መጽሓፍ ቅዱስና እተጻሕፈልና ማሕበራት የለዋን እየን። ግና for sure ማሕበር ኣብኡ ከም ዝነበረት፣ ምኽንያቱ ማሕበር ኣድረስ ገይሩ ይጽሕፍ ስለ ዘሎ፣ ወይ ከኣ ዝተበተኑ ኣመንቲ ኣብቲ ከባቢ እቲ ነይሮም ክኾኑ ይኽእሉ እዮም ማለት እዩ። ስለዚ ናብዘን ሓሙሽተ ኣውራጃታት ብድምር ድማ እንተወሓደ ማለት እዩ ሓደ 10 ክሳብ 12 ዝበጽሓ ማሕበራት ንዐን ዝተጻሕፈ መልእኽቲ እዩ እዚ ጴጥሮስ ዝጸሓፎ መልእኽቲ ማለት እዩ። ስለዚ ክዛረቦም ከሎ፣ ክጽሕፈሎም ከሎ ሰላምታ ኣቕሪቡ፣ እታ ንዓቶም ዝተዋህበት እምነት ድማ ልክዕ ከምታ ንሃዋርያት ዝተዋህበት ዝኽብረታ እምነት ከም ዝተቐበሉ፣ እታ እምነት እቲኣ ለጠቕ ክብ ዝበለት ደይኮነሲ፣ ማዕረታ ቀዳመይቲ ቤተክርስትያን፣ ማዕረታ ናይ ሃዋርያት ቤተክርስትያን ዝነበራ እምነት፣ ማዕረታ ናትና ዝኽብረታ እምነት ዘላትኩም ይብሎም። ስለዚ እዚ ዓይነት እምነት ዝተቐበሉ ናይ ኣምላኽ ሰባት እዮም ዝነበሩ ማለት እዩ። ደሓር ክዛረቦም ከሎ ኣብ ጥቕሲ 3 ከምዚ ይብሎም፣ እቲ ብፍልጠት ክብሩን ደግነቱን ዝጸውዓና። ሃሌሉያ! ኢየሱስ ጎይታ እዩ። እቲ ብፍልጠት ክብሩን ደግነቱን ማለት እንታይ እዩ ዝብሎም ዘሎ? ኣምላኽሲ፣ እስኪ ኣምላኽ ጸዊዕኒ ይበሉ። ኣምላኽ ጸዊዕና እዩ። ክጽውዓና ከሎ ኣጸዋውዓ ድማ ዘገርም ዓይነት ኣጸዋውዓ እዩ። እዚ ኣጸዋውዓ እዚ እንታይ ኢልዎ ኣሎ? ኣብቲ ሓድሽ ትርጉም ድሕር ደኣ ኣንቢብኩሞ more clear ይኾነልኩም። እዚ ናይ ቀደም ትግርኛና 1957 ስለ ዝተሓትመ ንእሽተይ እቲ ትግርኛ ክብድ ይብል እዩ። ኣብዚ ናይ ሕጂ 1998 ዝተተርጎመ ግን very simple words እዩ፣ ኣቀማምጥኡ ኣዝዩ ክርዳእካ ዝኽእል እዩ ማለት እዩ። ሕጂ እንታይ እዩ ዝብል ዘሎ? ናብቲ ክቡርን እንታይን ሕያውነቱ እንታይ ዝገበረና? እስኪ ጸውዓና በሉለይ። ኣምላኽ ክጽውዓና ከሎ ናብቲ ናቱ ክብርን ናብቲ ናቱ ሕያውነትን ይጸውዕና። ጎይታ ይባረኽ። ናበየትም ነገር ኮን ኣይኮነን ጸዊዕና፣ ናብኡ፣ ናብቲ ናቱ ክብሪ፣ ናብቲ ናቱ ሰናይነት እዩ ጸዊዕና። ማለት ኣሕዋተይ፣ እዚ ክብለኩም፣ ሰባት ሲ ከቕርቡና ይኽእሉ እዮም ኣብ ህይወቶም። ክሳዕ ዘቕረቡና ድማ They have always boundaries, right? እወ፣ ማለትሲ የቕርቡኻ፣ ግን እስኻ ዘይትትንክፎ ነገር ግን ኣለዎ። እስኻ ዘይትትንክፎ፣ እዚኣስ ካብዚኣስ ደሓን፣ this is my territory ዝብሉኻ። ኩላትና ሰባት ማለት እዩ። ዘቕረብና ነቕርቦ ንሰብ፣ ግን ክትንክፈልና ዘይንደልዮ ዓይነት ገለ ሕዙእ ዝኾነ ቦታ ግን ኣሎና። ሰባት ተፈትዮምና፣ ተፍቂሮምና፣ ኣቕሪቦም ክሳዕ ዘቕረቡና ናብ ከምዚ ዓይነት ምቕራብ እዮም ዘቕርቡና እምበረይ፣ ዘለዎም ኩሉ ትእትትዋ ኣቢሎምሲ ኣይህቡናን እዮም። ኣምላኽ ግን ክህበና ከሎ፣ ጎይታ ይባረኽ፣ እቲ ዘለዎ ክብሪ ናብኡ ይጸውዕና። ኣሜን ክሰምዕ። ናብቲ ዘለዎ ናቱ ክብሪ ዘይበቐቐ ዘይሓቦ፣ ማለትሲ በዚ ገለ ቀሚጡስ እዚኣ ዘላ ዘይኮነሲ፣ እቲ ዘለዎ ብምሉእ ብሓንሳእ እዩ ኣቕሪቦ። ክብሪ ንሽሙ ይኹን። ኧረ ኣሜን ክሰምዕ። ኣምላኽ ዝሓበአልናን ዝበቐቐልናን ዝበሃል ነገር ወላ ሓንቲ ነገር የብሉን። ዘለዎ ኩሉ ጓሕጒሑ ይሂብና። ክብሪ ንሽሙ ይኹን። ዮሃንስ 3:16፣ ኣምላኽ ኢሉ፣ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእሲ ኢሉ፣ ንወዱ በጃ ክሳዕ ዝህብ፣ ነቲ ሓደ ወዱ ትብል ኣብ እንግሊዝ the only begotten son፣ እቲ ሓደ እንኮ። እንኮ ተልካ ክልተ ይትብልኒ ኢኻ። እንኮ ተልካ ተጠንቂቓ እያ፣ ተወዲኣ እያ፣ መሰጋገሪ የብላን። ሓደ ተልካ ክልተ ትብል ኢኻ። እንኮ ተልካ ግን is done፣ ተወዲኡ። ስለዚ እቲ ዘለዎ ሓደ ወዲ ይህብና ጎይታ። ሓደ፣ ሓደ። እቲ ዘለዎ ሓደ ንሱ እዩ ኣሳጢሑ ይህብና። እንታይ እየ ክብል ደለ? ኣምላኽ ክህበና ከሎ ኣሕዋቴ፣ ዘለዎ ኩሉ ጓሕጒሑ እዩ ዝብል። ሕጂ ክጽውዓና ከሎ እምበዓረይ፣ እቲ ጸዋዊዑ ናብ ሓደ ኣዝዩ ዝኸበረ ዕድመ ኢና ተዓዲምና። ዝኸበረ ጻውዒት ኢና ተጸዊዕና። እሱ ድማ ናብ ክብሪ ይምጽና። ናብቲ ናቱ own glory, to his own glory፣ ናብቲ ናቱ ክብሪ ናብኡ ያምጽና። ጎይታ ይባረኽ። እቲ ካልኣይ ድማ ናብ ሕያውነቱ ካምጽና፣ ናብቲ ኩሉ ናቱ ተቖጺሩ ክውዳእ ዘይክእል ናቱ ሰናይነት፣ እግዚኣብሔር ይመስገን፣ ናብኡ ምጽና እግዚኣብሔር። ሰናይነት ኣምላኽ ቆጺርና ቆጺርና ክንውድኦ ስለ ዘይንኽእል ዘለኣለማውነት ተዋሂብና ኣሎ። ብዘለኣለም ከማን ክንበጽሖ ዘይንኽእል ናብኡ እዩ ጎይታ እንታይ ጌርና ኣምጺና ወይ ከዓ ጸዊዕና። ስለዚ እምበኣረይ ነቲ ናብ ክብሩን ሕያውነትን ዝጸውዓኩም ብምፍላጥ ይብሎም። እቲኣ ብፍልጠት ክብሩን ደግነቱን ዝጸውዓና እያ ትብል። እዚኣ ግን እንታይ እያ ትብል? ናብቲ ክቡርን ሕያውነቱን ዝጸውዓና ክትፈልጥዎ፣ ንዑ ሞር ክትፈልጥዎ። ምፍላጥ ኣምላኽ ዶ ይኹነልና? እዚ ምፍላጥ ዝብሎ ዘሎ ከምዚ ተራ ምፍላጥ ደይኮነ፣ ኣብ ውሽጥኻ ብርትዒ ፐርሰናል ኢንቲሜሲ ሃሊካ፣ ፐርሰናል ኣንደርስታንዲንግ ኣብ ውሽጢ ኣምላኽ ሲ ዲፋይን ትገብረሉ ነገር፣ ትረጋገጸሉ ነገር ምፍላጥ ኣምላኽ እዩ ዝዛረብ ዘሎ። ጎይታ ይባረኽ። ብምፍላጥ እዚ ዓይነት ምፍላጥ ክህልወኩም፣ ናብቲ ዝጸውዓኩም ኣምላኽ ክትፈልጥዎ እሞ ኢልዎም። ጎይታ ይባረኽ። ሽዑ ከምኣ ምስ በሎም፣ ነቲ ኣምላኻዊ ሓይሉ ንህይወትን ንፍርሃት እግዚኣብሔር ዝኾነ ካብ ዝህበና ኢሉ ንዓኺ ዘላ እያ፣ ናብኣ ስለ ንምለስ። ሽዑ እንታይ ኢሉ? 4፣ ብእኡ እታ ክብርትን ዓባይን ተስፋ ዝረኸብና። ኧረ ኣሜን ክሰምዕ። ብእኡ እንታይ ዝረኸብና? እታ ክብርትን ዓባይን ተስፋ ዝረኸብና። ተስፋ መቸም ዓቢ ነገር እዩ ኣብ ህይወት ሰብ፣ ሓቀይ ምሽ? ግዜ እንተረኺብና ክንመጽእ ኢና፣ ጽንሕ ኢልና። ተስፋ ብጣዕሚ ዓቢ ነገር እዩ። ተስፋ የለን ማለት ህይወት ኣብቂዒ ማለት እዩ፣ ምሽ? ሰብ ዘንብሮ፣ ንግሆ ንግሆ ክትስእ ክኸይድ ዝገብሮ ተስፋ ኣለዎ። ተስፋ እንተዘይብሉ ሰብ ኣብ ዓራት እዩ ዝኹርመ። ህይወት ድማ ንሓንቲ ማይክሮ ሰከንድ ፊቸር ስለ ዘይርእየላ ህይወቱ ባዕሉ እዩ ዝወስድ ሰብ። ብዙሕ ሰብ ህይወቱ ዘጥፍእ ሰብ ንሓንቲ ማይክሮ ሰከንድ ትኾን ተስፋ ስለ ዘይትረኣዮ እያ። ተስፋ ኣገዳሲ እዩ። ብሽም የሱስ እቲ ናይ ተስፋ ኣምላኽ ብመንፈስ ቅዱስ ኣዚኹም ምእንታን ክትብሉ ብተስፍኡ ዘበለ ይምላእኹም። ኣሜን። ተስፋ ናይ እግዚኣብሔር ዝመላእኹም ኩኑ። ሃሌሉያ። እምበዓር እዚ ንሕና ዘለና ተስፋ ግና እዚ ስቕ ኢሉ ዘውዕል ተስፋ ኣይኮነን። ንግሆ ተሲኡ ዘሕድር ጥራይ ደይኮነ፣ ሶ ኤክሳይትድ ዝኾነ ዓብዪ ነገር። እንታይ ኢልና? እታ ክብርትን ዓባይን ተስፋ። ብክብሪ፣ the more precious, glorious ዝኾነ ተስፋ። ኣሜን ክሰምዕ። ብዕቤት ከምኡ ዝወዳደሮ ዓይነት ተስፋ ኣብ ምድሪ ካብ ዘሎ ኩሉ ዓይነት ተስፋታት እቲ ዝበለጸ ዓይነት ተስፋ እዩ ተዋሂቡና። ኧረ ኣሜን ክሰምዕ። ንሕና ኣመንቲ በዓረይ ርእስና ነድንነሉ ኣብነት የብልና። ምኽንያቱ we have the blessed hope። ኣሜን ክሰምዕ። እዛ ሆፕ እዚኣ ድማ፣ እዛ ተስፋ እዚኣ ድማ ተስፋ ናይ ዘለኣለም ህይወት እያ። ሃሌሉያ። ካብዛ ምድሪ እዚኣ ግዒዝና ንሓዋሩ ገጽ የሱስ እናረአና ንዘለኣለም ምስኡ ክንነብር ኢና። ሃሌሉያ። ኧረ ኣሜን ክሰምዕ። ካብ ዝዓቢ እንታይ ነገር ኣሎ? ካብ ዝዓቢሲ እንታይ ነገር ኣሎ ብሩኻት? ሰብሲ ናይ ዘለኣለም ነገሩ ዘውሓሰ ሰብ ተደኣ ኮይኑሲ ዓሪፍካ እኮ ካብ ጎይታ፣ ኣታ ኢየሱስ እኮ ዝመለሰልና መልሲ እኮ ናይ ዘለኣለም መልሲ እዩ መሊሱ። ጎይታ ይባረኽ። ሽሮ በርበረ ጥራይ ኣይኮነን መሊሱ ጎይታ። ዝመለሶ መልሲ ማንም ክምልሶ፣ ዮሃንስ እኮ እሱ ኣይኮነን። ኣይ፣ ኣይ ኢሉ በኺዩ። ኣይ፣ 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 ዘብኪ እኳ እዩ። እዚ ተስፋ ዘይብሉ ሰብ ኣይ፣ ኣይ ክትብል ዝገብረካ እኮ እዩ፣ ኣሕዋተይ። ኣይ፣ ኣይ፣ በኸኹ፣ ብዙሕ ዓው ኢለ በኸኹ። ዋይ፣ ነቲ መጽሓፍ ክትንክዮ ክግንጽሎ፣ ነቲ ማሕተም ኣብኡ ዘሎ ክፈትሖ ዝኽእል ኣይነበረን ኢሉ። He couldn't find anyone. Hopeless ኮይኑ። ኡይ፣ ኡይ። ኣይትብከ ግን ካብቶም ኣብኡ ዝነበሩ ሽማግለ፣ ኣይትብከ፣ ኣይትብከ። እቲ ካብ ነገድ ይሁዳ ዝኾነ ሱር ዳዊት ዝኾነ ንሱ ስዒሩ ኣሎ። ሃሌሉያ። ኣቱም ኣሕዋተይ፣ ንሕና ብሩኽ ተስፋ ኣለና። ብሽም የሱስ ብተስፋ ሃብታማት ኩኑ እብል ኣለኹ። ኣብዚ ምድሪ እዚ ርእስኹም ኣቕኒዕኹም ክትከዱ ዝገብረኩም ጎዲሉ መሊኡ ነገራት ዘይኮነስ፣ we have the blessed hope. የሱስ ኣብዚ ቀረባ ግዜ ክመጽእ ክወስደና እዩ። ኣእጋሩ ኣብዚ ቀዳማያት ኣሎ። ሃሌሉያ። He is going to come and take us home. ቤትና ክንከይድ ኢና። እዚ ገዛ ክራይ መጻንሒ በቃ። እዚ ናይ ትሬኒንግ በቃ፣ ትሬን ኢና ንገብር ዘለና ሕጂ። ኣብ ሰማይ እቲ ንኸዶ ዓይነት ኣካይዳ፣ እቲ ንኸዶ ኩሉ ህይወት መንፈስ ቅዱስ ኣብታ ይገብረና ኣሎ ሕጂ። ትሬን ንገብር ኣለና። ኣሜን ዶ ክሰምዕ? ናይ ትሬኒንግ ቦታ ኢና ዘለና ሕጂ። ኣብዚ ኮነን ቦታና። በቃ እቲ ዝግበር ንግበር፣ ግን ልብና ኣይትሓዝ። We are about to fly. ኣሜን ዶ ክሰምዕ? ክንከይድ ኢና። ብደመና ኣየርወይስ ተታሒዝና ክንከይድ ኢና። ናብ ሰማይ ክንከይድ። ኣታ ኣሜን፣ ሃሌሉያ! ኢየሱስ ጎይታ እዩ። እዚ ተስፋ እዚ እዩ ዘለና ኣሕዋተይ። ንሕና ነደንግጥ ሰባት ኣይኮናን። ከምቶም ካልኦት ከይትሓዝኑ ዝጽሕፈልኩም ኣለኹ። ከምቶም ተስፋ ዘይብሎም ከይትጉዩ፣ ከይትሓዝኑ፣ ርእስኹም ከይተድኑ እጽሕፈልኩም ኣለኹ ኢሎም ንሰብ ተሰሎንቄ። ክርስቶስ ከም ዝሞተን ከም ዝተንሰን ኣሚንና እንተኾይና፣ ነቶም ምስኡ ዝተንስኡ ዘበሉ ምስኡ እንታይ ክገብሮም እዩ? ከምጽኦም ከተስኦም እዩ። ንሕና ብህይወት ንጸንሕ ድማኒ። ሃሌሉያ፣ ሃሌሉያ፣ እረ ሃሌሉያ። ንምቕባል ጎይታ ምስኣቶም ብደመና ሓቢርና እንታይ ክንገብር ኢና? ክንለዓል ኢና። ደግም በዘን ቃላት እዚአን ሓደኩም እንታይ ግበሩ? ተጸናናዕ እምበር፣ ተስፋ ምላእ እምበረይ። ተስፋ ምላእ እምበር። እታ ክብርትን ዓባይን ተስፋ ዝረኸብና። ኣታ ተስፋኻ ክብርቲ እያ። ተስፋኻ ክብርቲ እያ። ተስፋና ክቡር እዩ። ኣሜን ዶ? መወዳእታና ክቡር እዩ። ስለዚ ከምኡ ብለማ ኣሎ። እታ ክብርትን እታ ዓባይን ተስፋ ዝረኸብና። ሃሌሉያ፣ ሃሌሉያ፣ ሃሌሉያ። ክቡር ዝኾነ ተስፋ፣ ዓባይ ዝኾነ ተስፋ ኢና ረኺብና። ጎይታ ይመስገን። ደሓር ከምዚ ኢሉ ቅጽለሎም። ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ። እቲ ናይ ሓድሽ ትርጉም ወይ ኣብ እንግሊዝኛ ተኸድኩም ተማቐልቲ ኣምላኻዊ ባህሪ ኮይንኩም ኢኹም። ካብቲ ኣብ ዓለም ዘሎ ስጋዊ ትምኒት ድማ ወፂእኩም ኣለኹም እዩ ዝብል። ኣሜን ዶ ክሰምዕ? ምኽንያቱ ክርስትያን ጎይታ ዝኣመነ ሰብ ማለያ ዘይብሉ ሓይሊ ኣብኡ ከም ተቐመጠ፣ ናብ ክብርን ሕያውነትን ከም ዝተጸውዐ፣ እታ ክብርትን ዓባይን ተስፋ ከም ዝተዋህበ እንድሕር ተረዲእዎ፣ ስጋ ክገድፍ ምንም ኣይሽግሮን እዩ። ኣብ ዓለም ካብ ዘሎ ጥፍኣት ክወፅእ ምንም ድምብርፅ ኣይብሎን እዩ። ዝተረድኦ ተረዲእዎ እዩ። ኣሜን ዶ ክሰምዕ? ኧረ ኣሜን ክሰምዕ። ናይ ምርዳእ ጉዳይ እዩ። እንድሕር ተረዲእካ፣ እታ ዓባይን እታ ክብርትን ተስፋ ከም ዘላትካ፣ ናብ ክብሩን ሕያውነቱን ከም ተጸዋዕካ እንድሕር ተረዲእካ፣ ማለያ ዘይብሉ ሓይሊ ኣብ ውሽጥኻ ከም ተቐመጠ እንድሕር ተረዲእካ፣ ከመይ ጌርካ ኣብቲ ከምዚ ከምዚ ኣይትኹን። ኣሜን ዶ ክሰምዕ? You will be different. ካልእ ሰብ ኢኻ ትኸውን። ኣብዚ ፈጺምካ፣ ፈጺምካ ርእስኻ ኣይተድንን ወይ ድማ ዓለማውነት ኣይትናፍቕን ኢኻ። ንምንታይ ድዩ ሰብ ሓደ እግሩ ብቲ፣ ሓደ እግሩ ብቲ ዝኸውን ዘሎ? ኣይተረድኦን ስለ ዝኾነ እኮ እዩ። ምኽንያቱ ኣብቲ ታሕቲ ከምኡ ኢሎ፣ እዚ ነገር እዚ ዘይብሉ ካብቲ ናይ ቀደም ሓጢኣቱ ምጽራይ ዝረስዐ፣ ነቲ ኣብ ርሑቕ፣ ኣብ ቀረባ ዘሎ ጥራይ ዝርኢ ዕዉር እኳ ኢልዎ። ንምንታይ መሲልኩም? እቲ መን ምዃኑ እንድሕር ደይፈልጥ፣ እዚ ነገር እዚ ዘይብሉ ተደኣ ኮይኑ፣ ኢዝሊ በቃ ዓለማዊ ክትቀየር ትኽእል ኢኻ፣ ኣብ ቤት ኣምላኽ እናመጻኻ ማለት እዩ። You can be like carnal፣ ስጋዊ ክትከውን ትኽእል ኢኻ። እዚ እንድሕር ተረዲእካ ግን፣ እዚኦም ዝወፅሉ ምኽንያት፣ እዞም ኣመንቲ እዚኦም ወፂኦም ዝጠሓሱ ምኽንያት ስቕ ኢሎም ኣይኮኑን። ዝተረድአ ተረዲእዎም። ናይ ምርዳእ ጉዳይ እዩ። ከመይ ይርዳእካ ኣሎ ብጣዕሚ ኣገዳሲ እዩ። ድሕር ተረዲእካ፣ በሪህልካ፣ ንኹሉ ክትሓድግ ክብደት የብልካን። ምንም ሚስ ከም ዝገበርካ ኣይስማዓካን እዩ። ብሓጎስ ኢኻ ኩሉ ትገድፍ። ብሓጎስ ኢኻ ኩሉ ትንዕቕ። ብምርዳእ ኢኻ ኩሉ ትገድፍ። ጎይታ ይባረኽ። እዞም ሰባት እዚኣቶም ወፂኦም ካብቲ ንዓለም ኣጥፊእዋ ባላሽዋ ዘሎ ስጋዊ ትምኒት ወፂእኩም ተማቐልቲ እቲ ኣምላኻዊ ባህሪ ኮይንኩም። ተማቐልቲ ኮይኖም፣ ኦልሬዲ ተማቐልቲ ኮይኖም። ዋይ? ምኽንያቱ ኦልሬዲ ካብቲ ሓደ ናይ ኣምላኽ ባህሪ ሓይሊ እዩ፣ ሓይሉ ድማ ኣብኦም ተቐሚጡ ኣሎ። ጎይታ ይባረኽ። ኢንሄሪት ገይሮም ናይ እግዚኣብሔር ኔቸር ሲ ተማቒሎም እዮም። ጎይታ ይባረኽ። እምበዓር እዚ እንድሕር ተረዲእኩም ከም እንተ ደኣ ኮይኑ ሕጂ ክትገብርዎ ዘለኩም እምበዓር እዚ ይብሎ፣ whatever you have, all efforts, all together፣ ኩሉ ዓይነት ኤፈርት ሕጂ ኣምፂኹም፣ ኣብታ እምነትኩም እንታይ ግበርዎ? ኣብኣ ኩሉ ኢንቨስት ግበሩ። ሕጂ ነታ ብጎይታ ዘላትኩም እምነት ንዓ እንታይ ግበርዋ? ኣጠንክርዋ፣ ኣበርትዕዋ፣ ኣጠናኽርዋ ኢኹም። ብርትዕቲ እምነት ትሃልኹም፣ እምነትኩም ኣጽንዕዎ ይብሎም ኣሎ። ስለዚ ኣብታ እምነትኩም ትግሃት ወስኹ ኢሎም። ሕጂ ሓደ ዓቢ ሳንጣ እሞ ርእየለይ፣ ከም ሳንጣ ከም ዝሓዝኩ ካብ መሬት ተላዒሉ ደው ዝበለ ሳንጣ ከም ዘሎ ሕሰቦ። እዛ ሳንጣ እዚኣ እምነት እያ። ስለዚ ኣብዛ እምነት እዚኣ ኩሉ ነገር ክተትዎ፣ ንእምነትኩም ኣጠንክርዎ። ስለዚ ትግሃት ዘበለ እንታይ ግበሩ? ኣምፂኹም እንታይ ግበሩ? ኣብዛ ውሽጢ እምነት እዚኣ እንታይ ግበሩ? እትዎ፣ ወስኽዎ። እግዚኣብሔር ይመስገን። ኣሜን ዶ? ኣብቲ እምነትካ ትግሃት እንድሕር ደኣ ወሲኽካ እንታይ ኢኻ ትኾን መሲልካ? በቃ እምነትካ እንዳጠንከረ እዩ ዝኸይድ። ኣሜን ዶ? ንሰብ እስኪ በሉ ትግሃቱ ክብርቲ ገንዘብ እያ። በቃ ክርስትያን ሃካይ ክኾን የብሉን፣ ትጉህ ክኾን ኣሎ። ኣሜን ዶ ክሰምዕ? ትጉህ ክኾን ኣሎ። እታ ደገኛ ሰበይቲ ገና ለይቲ ከሎ ትትስእ ኢሉ መጽሓፍ ቅዱስ። ሓቀይ? ነግራዳኻ ዝተሰርሐ እንታይ ትገብረን? ተትሕዘን። ግራት ትምልክት ትዕድጎ። ብለይቲ መብራህታ ኣይተጥፍእን እያ። ዋይ መንፈሳ ንቑሕ እዩ፣ ክትጽልያ ትሓድር። መብራህታ ብሩህ እዩ። መንፈስ እግዚኣብሔር መንፈስ ሰብ መብራህቲ እግዚኣብሔር ምሽ? መንፈሳ ብሩህ እዩ። ኢንላይትድ እዩ። ናይ ጸሎት ሰብ እያ፣ ትግህት እያ። ስለዚ እናተግህት እምነታ ቢውልድ ትገብር እያ። ዳሕራይ ከ እዚ ኩሉ ምስ ገበርከ ሓይሊ ክብረትን እንታይ እዩ? ልብሳ እስኪ በሉ። እወ፣ ሓያል እያ። ፓወርፉል እያ ማለት እዩ። ምኽንያቱ ጸላይት እያ፣ ተጋሂት ስለ ዝኾነ። ስለዚ ኣብታ እምነትኩም ትግሃት ወስኹ፣ ኣብታ ትግሃት ድማ ደግነት ወስኹ። ሕጂ ብዛ ሳንጣ ንእቱ ኣለና፣ ትግሃት እቲና ኣለና። ሕጂ ኸዓ ደግነት እንታይ ንገብረና? ደግነት፣ ደግነት ማለት ኩሉ ሕያውነት፣ ኩሉ ጽቡቕ ነገር፣ ኩሉ ሰናይ ነገር፣ ኩሉ ግሩም ነገር። ኣሜን ዶ ክሰምዕ? ኣባና ይረኸብ ዶ? እወ ይረኸብ። እዚ ብምሉእ ከመይ ከም ዝርከብ ጽሒና ክንሪኦ ኢና። ስለዚ በቃ እዚ ድማ ይኣቱ። ኣብታ ደግነትከ ፍልጠት፣ ፍልጠት ጋ ይመጽእ። ፍልጠት ምስ መጸኸ ኣባይ ይኣቱ። ብፍልጠት ፐርሰናል ብዝኾነ ናይ እግዚኣብሔር ርትዒ ኣብ ህይወትና ምርዳእ እግዚኣብሔር ኣብ ህይወትና ይብዝሓልና። እግዚኣብሔር ይመስገን። ፍልጠት ምስ ኣተና ድማ ድሓር ድማ ምግታእ ርእስኻ ድማ እንደገና ኣብኡ ድማ ወስኹ ኢልና። እግዚኣብሔር ይመስገን። ምግታእ ርእስኻ፣ ሰብ ፍልጠት ክስምዖ ከሎ ርእሱ ክገትእ ጽቡቕ እዩ። ኣምላኽ ይመስገን። ኣሜን ዶ ክሰምዕ? ቅብኣት ክስምዓና ከሎ፣ ቅብኣት ቅብኣት ክብለና ከሎ፣ በቃ ከም በቃ ኣብ ሓደ ደረጃ ከም ዝበጽሓና ክስምዓና ከሎ፣ ፍልጠት ክበዝሓና ከሎ፣ እንዳተቐባእና ክንከይድ ከለና፣ እንዳፈለጥና ክንከይድ ከለና፣ ሽዑ ተድልየና እዚኣ ርእስኻ ምግታእ። ኣሜን ዶ ክሰምዕ? ሰልፍ ኮንትሮል። ኣምላኽ ሲሉ ንጢሞቴዎስ ከምኡ ኢልዎ ጳውሎስ። ካልኣይ ጢሞቴዎስ ምዕራፍ 1 ኣብ ከባቢ 6 እንታይ ኢልዎ? ኣምላኽ ሲ መንፈስ ፍቕርን መንፈስ ሓይልን መንፈስ ርእስኻ ምግታእ፣ ሳውንድ ማይንድ ኢዳ ሂብና እምበር መንፈስ ፍርሃት ወይ ከዓ መንፈስ ዓለም ንፍርሃት ሲ ኣይሃበና ንብል። ጎይታ ይባረኽ። ሰልፍ ኮንትሮል ብጣዕሚ ብጣዕሚ ኣገዳሲ ነገር እዩ። ብፍላይ ፍልጠት ክበዝሓልና ከሎ፣ ኣምላኽ ኣብ ሓደ ደረጃ ከም ዘምፀና ክስምዓና ከሎ፣ that time we need self control። ተዘይኮነ ሰብ ክትውድእ ኢኻ ማለት እዩ። ማለት ደሸግረና ነገራትና እየ ዝዛረብ ዘለኹ። ንሽገረሉ ኤርያ እንድሕር ዳ ንእሽተይ በቃ በረኽቲ ክድይብ ጀሚርካ ሲ ከማኻ ዘሎ ሰብ ኮይኑ ኣይመስለካን እዩ። እዚ ከዓ ጌጋ እዩ። ብሰልፍ ኮንትሮል እንተዘይተታሒዙ you can damage people and you can damage also yourself። ክልቲኡ ኢኻ ተብርስ ማለት እዩ። ንምንታይ ድ እግዚኣብሔር ኩሉ ጸሎትና ዘይሰምዖ ዘይምልሶ? ይሰምዖ እኮ፣ ምስማዕ ይሰምዖ እዩ፣ ግን ንምንታይ ዘይምልሶ መሲልኩም? ምክንያቱ ንዑ ዝኸውን ተዳለወ ነገር ስለ ዘይብልና እዩ። ተሂብና ንዓናን ንኻልእን ከነበላሽ ምዃንና ስለ ዝፈልጥ የጽንሖ እግዚኣብሔር እምበር ክንደይ ጸሎት ጸልየ ኣለኹ ኣነ። ክንደይ ጸሎት ከዓ ጸሊኹም ኣለኹም ንስኹም። ስለምንታይ ዶ ኣይኮነ? We are not ready for that። ሰብ ክንውድእ። እቲ መትሓዚ ጽቡቕ ተደኣ ኮይኑ ሽዑ ጎይታ ዝህብ። ኣረ ኣሜን ክሰምዕ። ኣብቲ መትሓዚ ሞር ፎከስ ዝገብር ጎይታ። እቲ መትሓዚ ጽቡቕ እንተኮይኑ በቃ ኣምላኽ ኣይኮነን ኩሉ ክዕረቆ እዩ እግዚኣብሔር። እቲ መትሓዚ ገለ ጸገም ተሎ ግና እንዳሰምዐካ ከሎ ስለ ዘፍቅረካ ይሓልየልካ። ደሓን ዝወደይ ሓንሳብ ጽናሕ ብለካ። ኣታ ኣምላኽ ኣይሰምዕን ዲኻ? ኖ ኖ ኖ። ደሓን ዝወደይ ሰሚዕናካ ኣለና፣ እንታይ ከም ትኸውን ተረዲእና ኣሎ እሞ ሓንሳብ ጽናሕ ዝወደይ፣ ተሰራሕ ደኣ ብለካ እግዚኣብሔር። ክትስራሕ ይደልየካ እግዚኣብሔር ንዑ ዝኸውን። የሱስ ሲ ኣብቲ ቤት ጸሎቶም ከይዱ ኩሉ ግዜ ሲ ከም ኖርማል ተማሃራይ ሲ ኮፍ ኢሉ ሲ ቃል ኣምላኽ ይሰምዕ ነይሩ። የሱስ እኮ እቲ ዝበለጸ መምህር እዩ። ኣሜን ክሰምዕ። የሱስ እኮ እቲ መምህር ጥራይ ደይኮነ፣ እቲ ትምህርቲ ባዕሉ እዩ። He is the subject. He is the subject. እቲ ትምህርቲ ትምህሮ እዩ ባዕሉ። የሱስ ትምህሮ እዩ። እቲ ትምህርቲ ጥራይ ደይኮነ ሲ፣ እሱ ባዕሉ ሲ መምህር ጥራይ ደይኮነ ሲ፣ እቲ ምህሮ እዩ። ግን ኮፍ ያ እዚኣቶም በቃ ኩሉ ግዜ እቲ መድረኽ በይኖም ሕዝቡ ሓደ መዓልቲ ከማን ኣየስብኹናን ኢሉ ይፈልጥ። ኤቭሪ ደይ ይመጽእ ኮፍ ኢሉ ይመሃር። ኤቭሪ ደይ ይመጽእ እንታይ ማለት እዩ? እዚ ብፍልጠት ዝመልአ ሰማይ ምድርን ኣብ ኢዱ ዝሓዘ ጎይታ፣ ባዕሉ ትምህርቲ ዝኾነ ጎይታ፣ እቲ ዝበለጸ መምህር ዝኾነ ጎይታ፣ ተወጺእኮ ካልእ ነገር ክገብር ዝኽእል ጎይታ እዩ። ግን ከም ሓደ ሲምፕል ተማሃራይ ሰልፍ ኮንትሮል ገይሩ ሲምፕል ይመሃር ነይሩ። ብዙሕ ከም ዘለካ ሲ ዘይብልካ ኮንካ ምርኣይ ክንደይ ኮን ትሕትና እዩ፣ ክንደይ ኮን ርእስኻ ምግዛእ እዩ። ብዙሕ ግዜ ነታ ዘላትና ከነርኢ ኢና ብዙሕ ግዜ ንወስድ፣ ምሽ ሓቀይ? ረእዩለይ ኣይኮነን። እሳ ሓዛ ተጠቐመላ ጽቡቕ ጌርካ። እሙን ኮንካ እንድሕር ተጠቒምካላ ከብዝሓልካ እዩ እግዚኣብሔር ንዓ። ስለዚ የሱስ ሓደ መዓልቲ ባዕሎም እዮም ነቕኒቖም ተንብበልና ዶ ኢሎም ሂቦሞ። ሓቲቶሞ ባዕሎም። ኧረ ኣሜን ክሰምዕ። ኩሉ ግዜ እዚ ይኹነልና ንኩላትና። ኣምላኽ ከዕብየና ይደሊ እዩ። ኣምላኽ ብጣዕሚ ክጥቀመልና ይደሊ። ንእያሱ ከም ኢልዎ፣ እያሱ ስማዕ ኢልዎ፣ ካብዛ ሰዓት እዚኣ ጀሚረ ኣብ ቅድሚ ኩሉ እዚ ህዝቢ ከዕብየካ ክጅምር እየ ኢልዎ እግዚኣብሔር። የዕቢ እግዚኣብሔር። ምንም ጸገም የብሉን። ሓንቲ ግን ዝተሰርሐ ማንነትን ህይወትን ክህልወና ግን ኣገዳሲ እዩ። እንድሕር ተጥፊ ኮይንካ ኣይበካን እዩ። ዋላ ዓንገረር ኢልካ ለምን ይሓልየልካ ኣይበካን እዩ። ተጥፋና ኢሉስ ኣይበካን እዩ። ክትሃንጸና ትኾንካ ግን ክበካ እዩ። ኣሜን ዶ ክሰምዕ? ስለዚ ኣብታ ፍልጠት ምግታእ ርእስኻ፣ ኣብታ ምግታእ ርእስኻ ድማ ዓቕሊ፣ ዓቕሊ፣ ዓቕሊ እንታይ ትበሃል ነይራ ቀደም? ምስላ ኣብ ዓድና ሰላም፣ ዓቕሊ እንታይ ትበሃል? ዓቕሊ ዋጋ ካዲላክ ምሽ? ዋጋ በቕሊ፣ ናይ ቀደም በቕሊ ብካዲላክ፣ ብናይ ሎሚ ማለት እዩ። ዓቕሊ ዋጋ በቕሊ ትኽክል እኮ እዩ። እንታይ ማለት እየ? ኣሕዋቴ፣ ዓቕሊ ነዊሕ ክትከይድ እዩ ዝገብረካ። ኣሜን ክሰምዕ። ነዊሕ ጉዕዞ ክትከይድ እዩ ዝገብረካ። ሰኣን ዓቕሊ፣ ሰኣን ንእሽተይ ምጽማም ሰባት ክንደይ ደበላሽው ነገር ኣሎ። ክንደይ ይበላሾ፣ ክንደይ ብትንትን ይብል። እቲ ህዝቢ ድማ ኣብ መንገዲ ዓቕሉ ኣጽበበ ይብል። ደቂ እስራኤል ዓቕሎም በቃ ኣብዚኣ በጺሓ ተወዲኣቶም። ኣምላኽ ኣብ ማእኸሎም እናሃለዎ ከሎ፣ ኢድ እግዚኣብሔር እናረኣዩ ከሎ፣ ዓንዲ ደበና ብቐትሪ፣ ዓንዲ ሓዊ ብለይቲ እናረኣዩ፣ ዓቕሊ እንታይ ደጽብብ ኣለካ? እስኪ ርእስና ምሃብ ይኹነልና ንጎይታ። ርእስኻ እንተሂብካ ዝኾነ ይኹን በቃ እሱ ጥራይ ይኽበረልካ። ኣሜን ዶ ክሰምዕ? በቃ እሱ ጥራይ ይኽበር። ስለዚ እግዚኣብሔር ይመስገን ዓቕሊ ወስኹ። ኣብታ ዓቕሊ ድማ ሕውነት፣ ኣብታ ሕውነት ድማ ፍቕሪ፣ ኣብታ ፍቕሪ ድማ ፍቕሪ ንኩሉ ሰብ። እዚ እንተለኩም እናማዕበለ ድማ እንተኸይዱ ንምፍላጥ ጎይታና የሱስ ክርስቶስ ዘይተፍርዩን ሃካያት ክትኮኑን ኣይሓድገኩምን እዩ ኢልና። ጎይታ ይባረኽ። ስለዚ እግዚኣብሔር ይመስገን። እዚ ኩሉ ተረዲእኩም ነታ እምነትኩም በዚ ኩሉ እምበኣር እንታይ ግበርዋ? ኣጠንክርዋ ኢኹም እዩ ዝብሎም ዘሎ። ናብታ ኣምላኻዊ ሓይሊ ትብል ሕጂ ናብኣ ክመልሰኩም እየ። ንዓ ብዙሕ ስለ ንዛረበላ ናብኣ ክንከይድ ኢና። እግዚኣብሔር ይመስገን። ሰዓት ፋዱስ 1:10 ኮይና ኣላ። 20 ሚኒት እንዳተጠቒምና ካብዚአን that's fine። እግዚኣብሔር ይመስገን። ስለዚ መለኮታዊ ሓይሉ ኣብ ህይወትና እግዚኣብሔር ከቐምጦ ከሎ፣ እቲ መለኮታዊ ሓይሊ ኣብ ህይወትና ዝተቐመጠ ንክልተ ነገር እዩ ዝኾነና። ንብዙሕ ነገር ይኾን እዩ። ኣብዛ ቦታ እዚኣ ተጻሒፋ ዘላ ግና ክልተ ነገር እንታይ ኢሉና ኣሎ? ንህይወትን ንፍርሃት እግዚኣብሔርን ዝኾነና ኩሉ ካብ ዝህበና። እቲ ኣምላኻዊ ሓይሉ ንምንታይ እዩ? ንህይወት ይኾነና፣ ንፍርሃት እግዚኣብሔር ከኣ ይኾነና። ኣብ ህይወት ዘድልየና ዘበለ ኩሉ ክህልወና ዘለዎ ነገር ምእንታን ክህልወና የኽእለና። እታ ንፍርሃት እግዚኣብሔር ትብል ዘላ ድማ ንመንፈሳውነት ወይ ከዓ ንጋድሊነስ፣ ንኣምላኽ ክንመስለሉ ንኽእለሉ ኩሉ ብቕዓት ይህበና ማለት እዩ። ክብሪ ንኣምላኽ ይኹን። ኣረ ኣሜን ክሰምዕ። ስለዚ ነዚ ክልተ ነገራት እዚ ኣብ ህይወትና እንታይ ዝገብር? ዝጠቕመና። መንፈሳውነት ናይ ብርታዓት እዩ። ኣረ ኣሜን ክሰምዕ። መንፈሳውነት እዛ ጀሚርናያ ዘለና ጉዕዞ ክርስትና ናይ ሓያላት እዩ፣ ናይ ጀጋኒ እዩ፣ ናይ ቆራጻት እዩ፣ ናይ ብርታዓት እዩ፣ ናይ ልኽሱስ ልኽሱስ ዝብል ኣይኮነን። ኔቨር ኣይኮነን። ቃል እግዚኣብሔር ከምኡ ኣይነግረናን እዩ። ናይ ድፍእ ድፍእ ዝብሉ ሰባት ኣይኮነን። ኣብቲ ልቦም ትሑታትን ሓያላትን እዮም። ኧረ ኣሜን ክሰምዕ። ትሑታት እዮም። At the same time they are powerful people. ስቕ ኢሎም ብነገራት ተጎንቢሶም ዝኸዱ ልኹስስ ዝብሉ ኣይኮነን። ጽኑዕ መንፈስ ዘለዎም ሓያላትን ጀጋኑን እዮም። ክርስትና ከምኡ እዩ። ክርስትና ናይ ድኹማት ኣይኮነን። ክርስትና ናይ ዓቕሚ ዘይነበሮም ፈጺሞም ብርእሶም ዘይክእሉ ኣብ ኣምላኽ መጺኦም ግን ጀጋኑ ዝኾኑ እዩ። ብኣምላኽ ሓይሎም ዝኾነ ሰባት። እስከ በልዋ እዚ፣ ሓይሎም ብኣኻ ዝኾነ፣ ብልቦም ንመገድኻ ዝሓስቡ ሰባት ብፁዓን እዮም። ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ይቆሙ። ናይ ገዛ ርእስና ዝኾነ ሓይሊ ነገር የብልናን። ዓቕሚ ከም ዘይብልናን ምንም ክንገብር ከም ዘይንኽእል፣ ኣብ ጨጉርና ከነጻዕዱ፣ ኣብ ቁመትና ክንውስኽ ከም ዘይንኽእል ፈሊጡ፣ ሓመድ ምዃንና ፈሊጡ፣ ናብኡ ናብ ክብሩ ጸዊዕና፣ ንሱ ኣብ ውሽጥና ኣቲልና ሓያላት ጌርና። ክብሪ ንሽሙ ይኹን። ኣቱም ውሉድ ብርቱዓት ተጻሕፍ ዘሎ፣ በቃ ናይቲ ብርቱዕ ውሉድ ስለ ዝኾንና ኣበርቲዕና እዩ። ስለዚ እታ ክርስትና መንገዲ፣ ኧረ ናይ ብርቱዓት እያ በሉለይ። ናይ ብርቱዓት እያ እስኪ በሉ። ናይ ጀጋኑ እያ፣ ናይ ቀባጻት እያ፣ ናይ ውፉያት እያ። ናይ ብርቱዓት እያ። ናይ ብርቱዓት እያ። There is no any excuse ተደፊእኻ ክትከይድ። There is no any excuse ልኹስስ ክትብል፣ ርኽምሽ ክትብል ፈጺሙ፣ ፈጺሙ ምኽንያት የብልካን። ከም ዘይብልካ ገይሩ እዩ። ኣሜን ዶ ክሰምዕ? ምኽንያቱ ኣቐዲሙ፣ ኣቀዳዲሙ እቲ ማእለያ ዘይብሉ ሓይሊ ኣብ ውሽጥኻ ኣንቢርዎ እዩ ጎይታ። እዚ ማእለያ ዘይብሉ ሓይሊ ከመይ ገይሩ ገንፊሉ ወፂኡ ኣባኻ ዓዚዙ ሓያል ትኾን ግን it's up to you። ጎይታ ግን እንታይ ገይርዎ እዩ? ኣቐሚጥዎ እዩ። ጎይታ ይባረኽ። ኧረ ኣሜን ክሰምዕ። ስለዚ እግዚኣብሔር ይባረኽ። እዚ ንነብሮ ዘለና መንፈሳዊ ዓለምሲ ናይ ሓያላት ምዃኑ ጽቡቅ ጌርና እንዳረኣናዮ ክንከይድና። ናይ ሓያላት እዩ። ዋንኡ ሓያል እያ። እቲ መንግስቲ ሓያል እዩ። እቲ መንፈስ ሓያል እዩ። እቲ ቃል ሓያል እዩ። ኩሉ ናይታ ዘበለ ብምሉእ ሓያል ብሓያል እዩ። ኧረ ኣሜን ክሰምዕ። ስለዚ ኣብታ መንግስቲ ካብ ንኽተብ ጀሚርና ወታደራት ናታ ኢና፣ ሓያላት ድማ ኢና። እስኪ እቲ ድኹም እስኪ በሉ፣ ኣነ ብርቱዕ እየ ይበል፣ ኣነ ሓያል እየ ይበል። በቃ ናይ ሓያላት እዩ። እስኪ ኣነ ሓያል እየ በሉ ኣጆኹም። ብጎይታ ኣነ ሓያል እየ። መለኮታዊ ሓይሊ ኣብ ውሽጥና ስለ ዘሎ ምንም ኤክስኪዝ የብልካን፣ የብልካን እብለካ ኣለኹ። ፈጺመ ሎማዓንቲ ኤክስኪዝ ከስእነካ ኣብዚ ደው ኢለ ኣለኹ። የብልካን እብለካ ኣለኹ። ምንም ነገር እንተ ሰኒፍካ ብርእስኻ ኢኻ። እንተ ሰኒፍካ ሳን ምትጋህኻ ኢኻ። እንተ ሰኒፍካ ልብኻ ስለ ዝመቐልካዮ ጥራይ። ተዘይኮይኑ እቲ ዝተዋሃበካ ነቶም ካልኦት ኩሎም ዝተዋሃቡ ማዕረ እዩ። ማዕረታ ናትና ዝኽብረታ እምነት ጽሑፍ እዩ። ኣብ ኣምላኽ ሌላን ጉሌላን የልቦን እዩ ብሩኻት ኣሕዋተይ። ስለዚ እግዚኣብሔር ይባረኽ። መንፈሳውነት ናይ ሓያላት እዩ፣ ናይ ጀጋኑ እዩ፣ ናይ ቀባጻት እዩ፣ ናይ ጨካናት እዩ፣ ናይ ገጾም ናይ ገጽ ኣናብስ ዝመስል እዩ። ጎይታ ይባረኽ። ዲፕ ኢንሳይድ ትሑታት እዮም። ዲፕ ኢንሳይድ ፈቃራት እዮም። ዲፕ ኢንሳይድ መልክዕ ኣምላኽ ኣለዎም። ኣት ዘ ሴም ታይም እቲ ሓደ ኔቸር ናይ ኣምላኽ ድማ ኣለዎም። ገጾም ገጽ ኣናብስ እዩ ዝመስል። ኣሜን ዶ ክሰምዕ? ንየሱስ ከም ኣንበሳ መሲልዎ ኣሎ። እቶም ካብ ጋድ ዓልዮም ናብ ዳዊት ዝመጹ ገጾም እንታይ ይመስል ነበር ኢሉ? ከም ኣናብስ። ኣእጋሮም ፈኮስቲ ከም ናይ ሰስዓ ተቆናጢጦም ነቲ ኣኽራን ዝድይቡ ፈትሊ ዘይስሕቱ ብየማን ብጸጋም ምውንጫፍ ዝኽእሉ ጀጋኑ ዕሉማት። ኧረ ኣሜን ክሰምዕ። እዚ ኣነ ንስኻትኩምን ኢና። ናይ ሓድሽ ኪዳን ኣነ ንስኻትኩምን እዚኦም ኢና። ስለዚ ድኹም ክኸውን እስኪ በሉ። ምኽንያት የብለይን። ድገሙ ኣጽቢሮም። ድኹም ክኸውን በሉ። ምኽንያት የብለይን። ሻሪያና ካቶ ቬኔዲካ ትራቫናያ። የብልካን ምኽንያት ብላ ኣሎ። You don't have any excuse. ሃሌሉያ፣ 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 ሃሌሉያ። ዝድንድነካ ተለኻ ሎማዓንቲ ራዕ ይበል ብሎ ኣለኹ። ብሽም የሱስ ይቆረጽ ብል ኣለኹ። ያ ደንዳኒ ማንነትካ ዘሽካዕ ዝሕሱ መንፈስ ሓሳዊ ዝገብር ንስሪ ከለኻ ደርሆ ገይሩ ዘርእየካ ይወጋ ዶ? እስኪ ብሓንሳ ሓደ ክልተ ሰለስተ ይወጋ በኢየሱስ ስም። ያ ይኺድ። Let him go in the name of Jesus. ይኺድ። ያ ላዕሊ ላዕሊ ክንደፍር ሃሌሉያ ይግባኣና እዩ። መንፈስ ቅዱስ ንኸም እዩ ኣብ ውሽጥና ዘሎ። ንኸም እዩ። ፈተናታት፣ መከራታት፣ ሕቶታት፣ ነገራት ኣይመፅን እዮም ኣይብልን እየ ዘለኹ። እሱማ ኣብ ምድሪ ሰዘና ኣለዉ መዓልቲ። ግን እንታይ ይመስልኩም? ንኩሉ ፐነትሬት ዝገብር ሓይሊ ውሽጥና ኣሎ። ንኹሉ ክሓልፍ ዝኽእል ፐነትሬት ዝገብር ናይ እግዚኣብሔር ጸጋ ኣሎ። ጎይታ ይባረኽ። እዚ ኢና ከነቕልበሉ ዘለና። ስለዚ እግዚኣብሔር ይመስገን፣ እቲ መለኮታዊ ሓይሊ ካብቲ ሸውዓተ ነጥቢ ሎምዓንቲ ዘለና፣ ገለ ክፋል እየ ከርእየኩም እምበር ንዑ ዝኸውን ግዜ የብለይን። ግን እቲ ቀዳማይ ዝገብረና እንተ ደኣ ኣሎ፣ ንኹሉ ክንክእሎ እዩ ዝገብረና። ኣሜን በሉ። እንታይ ይገብረና? ንኹሉ ክንክእሎ ይገብረና። ንኹሉ ክንክእሎ ይገብረና። ጳውሎስ ኣብ ፊልጵ ምዕራፍ 4 12 13 እንታይ ኢሉ? በቲ ሓይሊ ዝህበኒ ንኹሉ እንታይ ገብረ? እስኪ ይኽእሎ እየ በሉ። በቲ ሓይሊ ዝህበኒ ንኹሉ ይኽእሎ እየ። ንኹሉ ክንክእለሉ ንኽእል ሓይሊ እዩ ዘለና። ሕጂ ጳውሎስ ኣብዚ ክዛረብ ከሎ ብዛዕባ ፋይናንስ እዩ ዝዛረብ ዘሎ። ምኽንያቱ ሰብ ፊልጵ ኣብ ቤት ማእሰርቲ ከሎ ገንዘብ ብኤጳፍራዲጦስ ገይሮም ሰዲዶምሉ እዮም። ነዚኣ ቴንኪው ክብል ከኣ እዩ እታ ቀንዲ መልእኽቲ ናይ ፊልጵ ዝጸሓፋ ቀንዲ ቁም ነገራ። ነዚኣ የቐኔለይ ትሕዝቶኹም እግዚኣብሔር ከምቲ ሃብቲ ክብሩ የብዝሓልኩም ይባርኽኩም ክብሎም ቴንኪው ክብል ጽሒፍሎም ማለት እዩ። ግን ጳውሎስ ደብዳቤ ተጽሒፍልካ ስቕ ኢሉ ቴንኪው ኣይብለካን እዩ። ክንደይ ነገራት እዩ ዝነገረካ ከም ትሕዝቱ። ኣሜን ዶ? ኦኬ። ስለዚ ቅድሚ ሕጂስ ሓሲብኩም ነርኩም ኣይሰለጠኩም እንዳ ኮይኑ እምበረይ ሓንሳእን ክልተ ሰዓንሲ ክትሰዱለይ ገንዘብ ቅድሚ ሕጂ ሓሲብኩም ነርኩም። ሕጂ ግና በቲ ዘሎኒ መሊአ ኣለኹ። ወይ ድማ ክትሓስቡለይ ምእንታን ክትሰዱለይ እንደገና ኣይኮንኩን ዝብል ዘለኹ። እቲ ብኤጳፍራዲጦስ ዝሰደድኩምለይ ምኡዝ ሽታ ስሙር ንኣምላኽ ኮይኑ ኣሎ እሞ ቴንኪው። ኣነስ ኢልዎም ሽዑ ትሕት ምባል ይፈልጥ፣ ልዕል ምባል ከኣ ይፈልጥ፣ ምስኣን ይፈልጥ፣ ምህላው ከኣ ይፈልጥ፣ ምጥማይ ይፈልጥ፣ ሕልፍን ትርፍን ምህላው ከኣኒ ይፈልጥ። ግና ኸኢልዎም በዚ ኩሉ እንታይ ልሙድ እየ። ሃሌሉያ። በቲ ሓይሊ ዝህበኒ ንኹሉ ይኽእሎ እየ። ሃሌሉያ። በቲ ሓይሊ ዝህበኒ ንኹሉ። ጳውሎስ ኩነታት ፈጺሞም ደው ከብልዎ ዘይክእል ሰብ እዩ። ናይ ፋይናንስ ቀውሲ በልዎ ደው ኣይብሎን። ጠሚ ይፈልጥ ዳዊት። ካልኣይ ቆሮንቶስ ምዕራፍ 6 ብጥሜት ኢሉ ጽሒፉ ኣሎ። ጠሚ ይፈልጥ፣ ድብላዕ ስኢኑ ይፈልጥ ጳውሎስ። ጳውሎስ መደቀሲ ስኢኑ ይፈልጥ። ንሰብ ተሰሎንቄ ማሕደር ስኢንና ኢልዎም ኣሎ። ማሕደር ስኢኑ፣ መሕደር ስኢኑ ኣሎ። ሆምለስ ኮይኑ ይፈልጥ። ኣብ በረኻ ይፈልጥ። ብፍርሒ ምስ ደቂ ዓዲ፣ ኣብ ባሕሪ፣ ኣብ ቤት ማእሰርቲ እናተቐጥቀጠ፣ ብፍላይ ኣብ ኢቆንዮምን ልስጥራን ፈጽፈጽዎ ብለና። ምዉት መሲሎም ጓቲቶም ካብታ ከተማ ኣውጺኦም ገዲፎሞ ከዱ። እቶም ደቀ መዛሙርቲ ምስ ከበብዎ ድማ ብድድ በለ ብል። ሃሌሉያ። ንጽባሒቱ ከይዱ ወንጌል ሰቢኹ ኣብ ደርቤ። ትማሊ ተፈጽፊጽካ ዳ ተሸቓቒጥካ ኬድካ ወንጌል ትሰብኽ ኢኻ ሓባቢጥካ። እንታይ ደው ደው ብሎ ሰብ እዚ? በቲ ሓይሊ ዝበኒ እስኪ በሉ። ንኹሉ፣ ንኹሉ። እዚ ኣብ ውሽጥና ዘሎ ሓይሊ ንኹሉ ዘኽእል ሓይሊ። ጎይታ ይባረኽ። ብማንም ነገር ደው ክብል ዘይክእል ሓይሊ። ከምዚ ኮይነ፣ እቲ ኮይነ፣ ከምኡ ዝበሃል ነገር የለን። ኣለኹም ዶ ብሩኻት? ኣሜን ዲ ሰላም ዲ? ይኸብድ ኣሎ ዲ መልእኽቲ? Is it okay? ክንበልሕ ኢና። ጎይታ ይባረኽ። ሕጂ ኣብ መንጎ ክልተ መብረድ ዝኣተወ ካራ፣ ከምኡ ክንከውን ኢና። እግዚኣብሔር ይመስገን። እወ፣ በቲ ሓይሊ ዝበኒ ንኹሉ እኽእሎ እየ። ስለዚ ጳውሎስ እንታይ እዩ ደው ዘየብለካ ተልካዮ መልሲ እያ። በቲ ሓይሊ ዝበኒ ንኹሉ እንታይ ብኹሉ ልሙድ እየ። ማንም ከኣ ደው ኣየብል። መከራ ድዩ 8 ሮሜ ኮስ ኢሉ መከራ ድዩ፣ ስደት ድዩ፣ ልዕል ዝበለ፣ ትሕት ዝበለ፣ መላእኽቲ ኮነ፣ ካልእ ፍጥረት እውን እንተኾነ፣ ካልእ ፍጥረት ኣሎ ድዩ የለን ኣይፈልጥን እየ፣ ግን ካልእ ፍጥረት እውን እንተኾነ ኢልና ኣሎ። ሞት እውን እንተኾነ፣ ዋትኤቨር፣ ካብታ ኣብ ክርስቶስ ዘላ ፍቕሪ ክፈለየና ከም ዘይክእል ዳርጊጸ ኣፍሊጠ ኣለኹ። በቲ ዘፍቀረና ኣጸቢቕና ካብ ሰዓርቲ እንታይ ንገብር ኢና? ንበልጽ ኢና። ሃሌሉያ። ስለዚ እምበኣረይ፣ እዚ ማእለያ ዘይብሉ ሓይሊ ኣብ ውሽጥና ዘሎ ብሩኻት ኣሕዋተይ፣ ካብቲ ሓደ ኣብ ህይወትና ዝገብሮ ነገር እንተ ደኣ ኣሎ፣ እንታይ ዝገብረካ? ንኹሉ ክትክእሎ እዩ ዝገብረካ። ማንም ደው ዘየብለካ፣ ማንም ዘይዓግተካ፣ ምንም ደው ዘየብለካ ዓይነት ሰብ ክትከውን፣ ኩሉ ግዜ ኣብ ቀጻሊ ኢሞሽን፣ ኣብ ቀጻሊ ጉዕዞ፣ ኣብ ቀጻሊ ኣገልግሎት፣ ኣብ ቀጻሊ ገጽ ኣምላኽ ምድላይ፣ ኣብ ቀጻሊ ናይ እግዚኣብሔር ነገር ክትህሉ እዩ ዝገብረካ። ጎይታ ይባረኽ። ካልኣይ፣ እቲ መለኮታዊ ሓይሉ ኣብ ህይወትና ዝገብሮ ነገር እንተ ደኣ ኣሎ፣ እንታይ ይገብረና መሲልኩም? ብጣዕሚ ብርትዕቲ ዝኾነት ዓባይ እምነት ኣብ ውሽጥና ይሃንጽ። ጎይታ ይባረኽ። እምነት ናይ ብርትዓት እያ። እምነት ናይ ሓያላት እያ። ክኣምን እየ፣ ክኣምን እየ፣ ክኣምን እየ፣ ክኣምን እየ ኢልካ ኣይትኣምንን ኢኻ። ክትኣምን ከኣ ኣይትኽእልን ኢኻ። እምነት ባይ ዲፎልት ናባኻ ዝዓቢ ነገር እዩ። ብኸመይ? ውሽጥኻ ብዝዓበየ መጠን እምነት ትዓቢ። ትማሊ ክትገብሮ ዘይትኽእል ነበርካ፣ ሎማዓንቲ ክትገብሮ ትኽእል ኢኻ። ውሽጥኻ እንድሕር ደኣ መንጒዱ ወፂኡ፣ እንታይ ትኾን? ውሽጥኻ እንድሕር በርቲዑ፣ you can do። ትማሊ ትፈርሖ ዝጸናሕካ፣ ሎሚ ምንም ዘይስማዓካ ተባዕ ትኾን። ዋይ? እምነትካ ዓቢ። እምነት ናይ ብርቱዓት እያ። ኣሜን ክሰምዕ። ብመጠን እቲ ኣብ ውሽጥና ዘሎ ሓይሊ፣ ንሱ ድማ ዝተንቀሳቐሶ መጠን እዩ እምነትና ብኡ መጠን ዝዓቢ። እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ከኣ ምርዳእ ኢሉ መጽሓፍ ቅዱስ። ኣሕዋተይ፣ 1 plus 1 is equal to 2 ዓይነት ብትሪኦ ነገራት ኩሉ ክትርኢ፣ ክትድምር፣ ክተርብሕ፣ ክተጉድል፣ እሞ ኸኣ ናትካ ውሳነ ክትገብር ብድሕሪኡ፣ it's very easy። እንታይ ጸገም ኣሎ? እምነት ግን ኣብቲ ዘይረአ ዓለም ኣብኡ ክትርኢ፣ ኣብኡ ክትሰምዕ፣ ኣብኡ ክትሰርሕ ትገብረካ ነገር እያ። ናይ ብርቱዓት እያ። ኣሜን ክሰምዕ። ኣብቲ ዘይረአ በዞም ሓሙሽተ ህዋሳትና ኣብዛ ዓለም ኢንተራክት ንገብር፣ ሓቀይ? እምነት ግና ኣብቲ ሰማያዊ ዓለም፣ ኣብቲ መንፈሳዊ ዓለም፣ ኣብኡ ክትሰርሕ፣ ኣብኡ ክትርኢ፣ ኣብኡ ክትጥዕም፣ ኣብኡ ክትገብር፣ ኣብኡ ክትፈሪ ትገብረካ ዓባይ መሳርሒት እያ። ስለዚ እምነት ቀላል ነገር ኣይኮነትን። እምነት ናይ ብርቱዓት እያ። ዝኾነ ሰብ ክኣምን ኣይክእልን። ንዘየለ ክትኣምን፣ ናይቲ ዘይረአ ነገር ምርዳእ እያ። ዘየለ ነገር ክትኣምን ክትርዳእ። ንሕና ብጣዕሚ ጎይታ ዝረድአና ነገር እዩ ዘለና። ሰማይ ክንኣምን፣ ነቲ ከይረእኹሞ ተፍቅርዎ ዘለኹም፣ ከይረእኹሞ ብኡ ዝኣመንኩም ተባሂልና፣ ከይረኣና ኣብ ጎይታ ክንኣምን፣ እዚ ዓይነት እምነት ኣባና ጎይታ ክሕድር ክንደይ ዘገርም ነገር እዩ። ጎይታ ይባረኽ። እዛ ሕጂ ዝዛረባ ዘለኹ እምነት ድማ እሳ ኮይና፣ ግን ዝዓበየት እምነት፣ ዝበርትዐት እምነት። እቶም ናይ እብራውያን ኩሎም ብሩኻት ኣቦታትና ካብ 32፣ እብራውያን ምዕራፍ 11 ካብ 32 ዘለዉ እንተ ደኣ ኣንቢብናዮም፣ እምነቶም ጀጋኑ እዮም ነይሮም። ዝገበርዎ ነገር ድማ ኣብኡ ተዘሪብና ኣሎ። ከምዚ ይብል፣ እሞኸ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሳምሶም፣ እኒ ይፍታሐ፣ እኒ ዳዊት፣ ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንትወልኩም ግዜ ይሓጽረኒ እዩ። ንሳቶም ብእምነት፣ እስኪ በሉ፣ ብእምነት መንግስታት ሰዓሩ። ኣብ ቅድሚ ነገስታት ደው ዝበሉ ሰባት እዮም። ኣብ ቅድሚ ነገስታት፣ ዓበይቲ ዝበሃሉ፣ ክቡራት ዝበሃሉ፣ ደው ዘበሉ ንነገስታት፣ ነገስታት፣ መንግስታት ዝሰዓሩ ሰባት እዮም። ብምንታይ? በዛ ሓያል እምነት እዚኣ። እዚ ኣብ ውሽጥና ዘሎ መንፈሳዊ ወይ ከዓ መለኮታዊ ሓይሊ ኣምላኽ መስገን፣ እዚ ዓይነት እምነት እዩ ቢልድ ዝገብር ኣባና፣ ብርቱዓት እዩ ዝገብረና። እዚ እምነትና ምስ በርትዐ፣ ነገስታት ደው ከነብል ዓቕሚ ኣለና ሽዑ። ሕጂ ስቕ ኢልካ በብዝኾነ ተጎሲኻ፣ ተጎሳሲኻ ምኻድ ዘይኮነሲ፣ ነገራት ትቕይር ሰብ ኢኻ ትኾን። ነገስታት ደው ተብል ሰብ ኢኻ ትኾን። እምነት ዓቢ ነገር እዩ ዝገብር። ኣሜን ክሰምዕ። ስለዚ ብእምነት ኢሉ መንግስታት ሰዓሩ፣ ጽድቂ ገበሩ። ጽድቂ ብእምነት ኢኻ ትገብሮ። ዝበርትዐ እምነት። ነቲ ተስፋ እተገብሮ ረኸቡ። ኣፍ ኣናብስ ዓጸዉ፣ ሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ኣህደምዎም። ኣንስቲ ንምዉታት ብትንሳኤ ተቐቢለንኦም ይብል። እዚ እቲ ሓደ ገጽ ናይ እምነት ስራሕ እዩ። ምስ በርታዕኻ፣ ምስ ሓየልካ፣ እምነትካ ብኡ መጠን ስለ ትዓቢ ጎይታ፣ ናይ እምነት ባህሪ፣ እምነት ትዓቢ እያ፣ እምነት ትቕንስ እያ። እምነት ጎላዕላዕ ትብል እያ፣ እምነት ድማ ኩንቺ ትኸውን እያ። እዚ እምነት ክትዓቢ፣ እምነት ወስኸና ይብልዎ ነይሮም ንጎይታ። እምነት ትውስኽ እያ፣ እምነት ትዓቢ እያ። ብምንታይ እያ ትዓቢ? እዚ ኣብ ውሽጥኻ ዘሎ ሓይሊ ብዝዓበየ ቁጽሪ እምነትካ ብኡ መጠን ትዓቢ። ጎይታ ባርኽ። ንጎይታ ብዝተረዳእኻዮ መጠን ብኡ መጠን እምነትካ ድማ ትዓቢ እያ። ጎይታ ይባረኽ። ኧረ ኣሜን ክሰምዕ። ስለዚ እምበኣር እዞም ሰባት እዚኣቶም እዚ ኩሉ ዝገበሩ ከም በዓል ዳንኤል ኣፍ ኣናብስ ዝዓጸዉ፣ እዚ ታሪኽ ጥራይ ኣይኮነን። ናይ ሓድሽ ኪዳን ሰባት ኣነ ንስኻትኩም ኢና እዚ ክንገብር። በየን? በዛ እምነት እዚኣ፣ ብዝሓየለ መንፈስ ታሪኽ ክንቅይር ይግባኣና እዩ። ኧረ ኣሜን ክሰምዕ። ያ። ምዉታት ኣተሲኦም፣ ኣብ ውግእ በርቲዖም፣ ካብ ኣስያፍ ድሒኖም፣ ንሓይሊ ሓዊ ድማ ኣጥፊኦሞ። እምነቶም እያ፣ ብእምነቶም እዮም እዚ ኩሉ ገይሮሞ። እቶም ካልኦት ከ ቆራጻት፣ ብእምነቶም ድማ ነቲ ሓደ ሳይድ ከኣ መሪጾም። ከኣ እሶም ድማ እንታይ እዮም መሪጾም እንተ ደኣ ኢልና፣ ገሊኣቶም ድማ ብልግጫን መግረፍትን፣ ኣብ ልዕሊ እዚ እውን ብመውቅሕ ብማእሰርቲ ተፈተኑ፣ ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖን ኣጣልን ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንኣታቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉድን ምድርን ኮለል በሉ። እዚ ክገብሩ ብእምነቶም፣ በታ ዓባይ እምነቶም እዮም ንኹሉ ተጋጢሞሞ፣ ፌስ ገይሮሞ። ጎይታ ይባረኽ። እምነቶም ስለ ዝደኸመት ኣይኮነን እዚ ገጢሞም። ከምኡ ዝብል ትምህርትታት ሓደ ሓደ ግዜ ይነፍስ እዩ። ጌጋ ትምህርቲ እዩ። ስለ ዝበርትዑ እዮም ነዚ ኩሉ ተጋፊጦሞ። ምሕረት ኣይደለዩን። I rather die፣ ክመውት እየ ኢሎም በቲ ዓቢ እምነቶም እዮም ሞት መሪጾም ተጋፊጦም ከይዶም። ጎይታ ይባረኽ። ጀጋኑ እዮም። ኣሜን ክሰምዕ። ጸቢብዎም፣ ስኢኖም፣ ኮለል ኢሎም፣ ዓለም ንዖም ዘይትረብሕ ምዃና ፈሊጦም ናይ ዲኖ ኣጣል ተኸዲኖም ዘይሮም። ነዚ ክገብሩ ቀባጽ ናይ መወዳእታ ሓያል እምነት ስለ ዝነበረቶም እያ። እምበር ከም ኩሉ ሰቦም ካብ ዕጽፍ ኢሎም ሓዳሮም ክገብሩ ይኽእሉ እዮም። እንታይ ጸገም ዘለዎም እዩ? ግን እምነቶም ግን ሓያል እዩ ነይሩ። እቲ ናይ እግዚኣብሔር ሓይሊ ኣብኦም ክመጽእ ከሎ፣ ኣብ ብሉይ ኪዳን ስለ ዝኾነ፣ ናይ እግዚኣብሔር መለኮታዊ ሓይሊ ኣብ ልዕሊኦም ክወርድ ከሎ፣ they became another። እምነቶም ዓቢ ነገር ይገብር ነይሩ። ሽዑ ጎይታ ይባረኽ። ኣሜን ዶ ክሰምዕ? ኣነ ንስኻትኩም ድማ ሕጂ እዚ መንፈስ እዚ ኣብ ውሽጥና ኣሎ። ካብቲ ሓደ ንዓና ዝገብረልና ነገር ተደኣ ኣሎ፣ እምነትና ኣዝያ ዓባይ ክትከውን እዩ ዝገብር። ኣሜን ክሰምዕ። ናይ መወዳእታ መበል ሳልሰይቲ ሓደ ክብል እየ እሞ በዚ ክንውድ ኢና። ምኽንያቱ ፋዱስን 1:26 ኮይና ኣላ። ኣምላኽ ይመስገን። I wish if I could say more። እታ ሳልሰይቲ ድማ እዚ መለኮታዊ ሓይሊ ንዓና ዝገብሮ ነገር ተደኣ ኣሎ እንታይ መሲልኩም? ከነፍቅርን ክንምሕርን ወይ ከዓ ኣፍቀርትን መሓርትን ክንከውን በቃ ቅልል እዩ ዘብለና። ጎይታ ይባረኽ። ኣሜን ዶ ክሰምዕ? ሕጂ ማይነር ነገር ኢና ንዛረብ ዘለና። ማለት ሲ ብዛዕባ ፍቕሪ ሲ ኩላትና ዝርድአና ሰባት ኢና። ብዛዕባ ምምሓር ዝርድአና ከምዚ ሓድሽ ትምህርቲ ዓቢ ትምህርቲ እውን ገለ ኮይኑ ኣይኮነን ዝብሎ ዘለኹ ብምሉእ። ግን ኣዝዮም ኣገደስቲ ነገራት ኣብ ህይወትና ድማ ዘሊልናዮም ንኸይድ ዘለና ነገራት ግን ከዓኒ ንሳቶም ድማ ናብቲ ኣምላኽ ዝረኣየልና ናብኡ ዘብጽሑና። ምኽንያቱ እቲ ዓቢ ሓይሊ ንህይወትን ንፍርሃት እግዚኣብሔር ዝኸውን ይህብና ጎይታ። ንኣምላኽ ክንከውን ዝገብሩና ድማ እዮም እዚኦም። እዚኦም ድሕሪ ተሰጊሮም በቃ እቲ መሰረት ፈሪሱ ኣሎ። ኣገደስቲ እዮም። ስለዚ እዚ ኣብ መለኮታዊ ሓይሊ እንታይ እዩ ዝገብር ብላ ኣለኹ መሲልኩም? ንእግዚኣብሔር፣ ንናይ እግዚኣብሔር ሰባት ዝኾኑ ሰባት ከተፍቅሮምን ክትምሕሮምን ብዘየገድስ ናቶም ሪያክሽን፣ ብዘየገድስ እቲ ካብኦም ናባኻ ዝመጽእ ነገራት ኣንኮንዲሽናሊ ማለት እዩ። You love them። ኣሜን ዶ? እቲ መለኮታዊ ሓይሊ ከምዚ ገይረ ከረዳእኩም እየ። ኣፍቀርቲ ሰባት፣ ይቕረ ዝብሉ ሰባት፣ መሓርቲ ሰባት ሓያላት እዮም። ኣምላኽ ንምንታይ እዩ ፈቃር? ንምንታይ እዩ መሓሪ ኣምላኽ ኮይኑ? ዓብን ሓያልን ስለ ዝኾነ እዩ። He has the potential to do that, to love, to forgive። ክምሕርን ከፍቅርን ብቕዓት ኣብኡ ስለ ዘሎ፣ ብቑዕ ስለ ዝኾነ እግዚኣብሔር፣ ሓያል ስለ ዝኾነ እግዚኣብሔር። ፍቕሪ ናይ ሓያላት እዩ፣ ናይ ድኹማት ኣይኮነን። ዘፍቅር ሰብ ሓያል ሰብ እዩ። ይቕረ ዝብል ሰብ፣ ዝምሕር ሰብ ሓያል ሰብ እዩ። ይቕረ ክብለላ ኣይከኣልኩን ትብል ተለኽሲ ስብከት ኣየድልዮ፣ ትንቢት ኣየድልዮ፣ ወላ ሓንቲ የድልዮን እዩ። በቃ ደኺምኪ ክደለኺ ወላ ሓንቲ በቃ ድኻምሲ ልብኻ ሃሪምዎ ኣሎ። ሞት ኣንጸላልየኪ ኣሎ። መንፈሳዊ ድኻም ሒዝኪ ኣሎ። መንፈሳዊ ድኻም ሒዝኪ ኣሎ። ፍቕሪ እንድሕር ደኣ እቲ መለኮታዊ ሓይሊ ናይ እግዚኣብሔር ኣባኻ እናዓበየ ከይዱ፣ ፍቕርኻ እንዳበልሐ እዩ ዝኸይድ። ንኹሉ ድማ እንዳጠርመሰ እዩ ዝኸይድ። ኣብ ቅድሚ በሊሕ መን ዶ ደው ይብል እዩ? ኩሉ ቅድድ እናበለ እዩ ዝኸይድ በሊሕ ነገራት። ቀዳማይ ተሰሎንቄ ቀዳማይ ምዕራፍ ሰለስተ ነገር ክዛረብ ከሎ፣ ግብሪ እምነትኩም ምስ እምነት ግብሪ እዩ ዝኸይድ። ትዕግስቲ ተስፋኹምን ምስ ተስፋ ትዕግስቲ እዩ ዝኸይድ። ጻዕሪ ፍቕርኹም ከ ምስ ፍቕሪ ጻዕሪ እዩ ዝኸይድ። ማለት ሓደ ሓደ ሰባት እንድሕር ደኣ ዘየፍቅር ኩነታት ኣለዎም፣ እንድሕር ደኣ ገጾም ካልእ ዝዛረብ ዓይነት ሰብ ኮይኖም፣ ንኽተፍቅሮም ንእሽተይ እንታይ ትኸውን ኢኻ? ትጸዓር ኢኻ። ስለዚ ብጻዕሪ እንታይ ትገብሮ? ዋጋ ትኸፍለሉ፣ ተፍቅሮ ነቲ ሓውኻ ማለት እዩ። እዚ መንፈሳዊ ሓይሊ እንድሕር በዚሕልካ፣ ኣባኻ እንድሕር ደኣ too much ኮይኑኻ፣ ብዘየገድስ ዝኾነ ይኹን እቲ ሰብ፣ you just love them። ኣሜን ዶ ክሰምዕ? ኣይትጸዓርን ኢኻ። ብዘየገድስ እቲ ዝኾንዎ ዘለዉ ይኹኑ ንሳቶም፣ ንስኻ ግን you just love them. Why? You have the potential. እቲ ዓቕሚ ኣለካ፣ እቲ ጸጋ ኣለካ፣ እቲ ሓይሊ ስለ ዘለካ you love. ኧረ ኣሜን ክሰምዕ። ስለዚ ክትብርትዕ ከለኻ ሲምፕሊ እንታይ ኢኻ ትኾን? ኣፍቃሪ ኢኻ ትኾን። ኣብቲ ልብኻ ሓውኻ እንዳጥፍእ ከሎ ስግር ኢልካ ክትከይድ። ዳዊት እኮ ስቕ ኢሉ ይኮነ ናብ ጎልያድ ገጢሙ። ኤልያብ ሓዉ እኮ መጺዎ እዩ። ኣታ ትዕቢተኛ፣ ውግእ ክትርኢ መጺኻ፣ ፈልጠካ እኮ እየ። ተን ሒደት ኣባጊዕ ኣቦይ ኣበይ ገዲፍካየን እኮ ኢልዎ። እንታይ ኢልዎ? ቃል ለይኮነን። እንታይ ዶ ኢለ እየ? ቃል ለይኮነን ኢሉ ሲምፕሊ ሕልፍ። እስኪ ሕልፍ በሉ። እወ፣ ንኤልያብ ሕልፍ ኢኻ ትብሎ። ከደናጉዮ፣ ተዘይኮነ ንጎልያድ ክትገጥሞ ኣይትኽእልን ኢኻ። እቲ ግጥሚ ምስ ጎልያድ ክኾን ኣለዎ። ኣሜን ዶ ክሰምዕ? ኤልያብ ክሕለፍ እዩ ደሎ። እስኪ ኤልያበይ እስኪ በሉ። ሓሊፈካ ኣለኹ። ክሕለፍ እዩ ደሎ ኤልያብ። ሲምፕሊ ስኪፕ። ስኪፕ ዘ ዲሽ ዘይኮነ ስኪፕ ብራደር። ስኪፕ ትገብር ማለት እዩ። ሕልፍ፣ ሕልፍ፣ ሕልፍ። ዘደናጉዩ ሰባት ኣለዉ። ስታክ ክገብሩኻ ዝደልዩ። ናቶም ዓለም ኣባላሽዮም ዓለምካ ከባላሽዉ ዝደልዩ። ስኪፕ። ኧረ ኣሜን በሉ። ዋ፣ ክንደይ ሓገዝገዝ እናተባሃልና፣ ዋጋ እንዳኸፈልካ፣ ናብ ጎይታ እንዳቐረብካ፣ እዚ ኩሉ ዘጣረቐምካ ህልውና ኣምላኽ ኣብዚ ስኪፕ። ዝዓርከይ ስኪፕ። ዋ። እስኪ ስኪፕ በሉ። ስኪፕ እምበር እንታይ ዳ? ዋ። ስማዕ እንዶ ወዲ ገብረ፣ እዚ ኩሉ ትጽዕሮ ዘለኻ፣ ጻዒርካ ተምጽኦ ዘለኻ ጸጋሲ ዝኾነ ብሎክ ክገብረካ ናይ ምንታይ? ስኪፕ እምበር። ስኪፕ። ለይትን መዓልትን ትጋህ ኣለኻ። ኣብ መንገዲ መጺኡ ዝኾነ ኖ፣ ኖ። ሰብ ነናቱ እዩ እምበር፣ ናተይ እየ ዝነብር። ኣሜን ዶ ክሰምዕ? እንታይ ማለት እየ መሲልኩም? ንሓውና ነፍቅሮ። ተዘይኮነ ግን ዓለሙ ኣባላሹ፣ ዓለምና ከባላሹ ግን ኣይንፍቀድ። ዓለምና ሓሊና ንንበር። ያ። ያ። ዘለካ ኢኻ ትህብ። እሱ እንድሕር ከምኡ ሂቡ፣ ንስኻ ግን እቲ ናትካ just hug him። ከም ትፈትዎ ንገሮ፣ ኣፍቅሮ። በቃ፣ I love you brother። እንታይ ጸገም ኣሎ? ኤልያብ ክሕለፍ ጥራይ እዩ ዘሎ። ትዕቢተኛ እኳ ኢልዎ። ዳዊት ትዕቢተኛ፣ ዳዊት the most humble person። እዚ ከም ልበይ ዝተባህለ ሰብ፣ ጥዑም ሰብ። እምበሺ ብኣምላኽ ዝተናዕቐ ሰብ ንሱ እዩ ነይሩ። ኤልያብ ንዕቐየ እየ ድበሎ ንሳሙኤል ንዑ እዩ። ኣነ ከይነግስ ንዑ እንታይ ገይረ ኢልዎ? ኣይሓረኽዎ፣ ንዕቐየ። እንታይ ገይሩ? ኣምላኽ ልቡ ስለ ዝፈልጦ እዩ። ንቕቡእ ኣምላኽ ግን ትዕቢተኛ ኢልዎ። ዳዊት he was not pride ሰብ ኣይነበር። He was very humble even። ክብሪ ንኣምላኽ ይኹን። ስለዚ ከምዚኦም ዓይነት ሰባት እንድሕር ደኣ ኣለዉ፣ እስኪ በልዋ፣ እስኪ ክንሰግር ጥራይ እዩ ዘለና። ስለዚ ኩሉ ግዜ ብመንፈስ ክንብርትዕ ከለና ፈቃራት ኢና ንኾን፣ ሓዳጋት ኢና ንኾን። ብዘየገድስ እቲ ክብደት ናይቶም ሰባት ንዓና ዝገብርዎ ዝዛረብዎ ማለት እዩ። ብዘየገድስ እቲ ዘርኢና ነገራቶም፣ you just love them። እስኪ ፍቕሪ በሉ። ኣይተቋርጽንያ እስኪ በሉ። በቃ ኩሉ ግዜ ትኸይድ እያ ፍቕሪ። ደው ክትብል ኣይግባእን እዩ። ስለዚ እግዚኣብሔር ይመስገን፣ ዘፍቅሩ ሰባት ሓያላት ሰባት እዮም። ጥንግንግ ኢልካ ብሰብ ክትነብር ነዚ ተጸዋዕኻ። ክስቶ ከምቲ ደኣ ደጊማ፣ ከምቲ እንዲ ገይሩ፣ ገጹ ከምዚ ገይሩለይ። Who cares? ናይ ክንደይ ሰብ ከምኡ ክትብሉ ክትነብር ኢኻ። ዘመንካ ከማን ቀልጢፈን ክውዳየን። ብመሰረቱ ንሕና ደቂ ጎይታ ስለ ዝኾንና ከምኡ ክንከውን ኣይግባኣናን እዩ። ኣሜን ዶ ክሰምዕ? እቶም ከምኡ ዕንቅፋት ንኸውን ክነዕሪ ኣለና። ናይ ፍቕሪ ሰባት ክንከውን እዩ ዝግባኣና። ሰብ ኩሉ ግዜ ኣፍቂርካ ማለት ሲ ከም ድሌትካ ትገብሮ ማለት ኣይኮነን። እምበሺ ዝበለጸ ክብሪ ከተኽብሮ ኣለካ። ሰብ ስለ ዝተሓተልካ ከም ድሌትካ ናብቲ ናብ ተብሎ ኣይኮነን። ክንዕርዮ ዘለና ነገር፣ ሰብ ክትሕተልና ከሎ ኣዚና ከነኽብሮ ይግባኣና እዩ። ዝተሓተልካ ኣብ ልዕሊኡ ክትከይድ ኣይኮነን ዘለካ። ዝመቸአልካ ከም ድሌትካ ትገብሮ ማለት፣ no, that's not a good interpretation. That's not። እምበሺ ብዝበለጸ ክብሪ sometimes ንሕና ከምዚ ኢና፣ ተጸዊጉ ዘእንግደና ሰብ ኢና ነኽብር። ኩስትር ኢሉ፣ በቃ፣ በዚኣ ኣቲኻ፣ በዚኣ ወፂኻ ትብለና፣ ኣኽብሮትና ንዑ ላዕሊ እዩ። ነቲ ጥዑም ሰብ ከ ከም ድሌትና ንገብሮ። እዚ ጌጋ እዩ፣ ኣይግበርን እዩ። Absolutely wrong፣ ጌጋ እዩ። ነቶም ዘፍቅሩናን ዘኽብሩናን ዕጽፊ ክብሪ ንምለሰሎም። ጎይታ ይባረኽ። ኧረ ኣሜን ክሰምዕ። ያ፣ ክኸውን ዘለዎ ንሱ እዩ እምበረይ። ተቐጣቐጣይ፣ ተፈጣጣይ ተኾይኑ ተኸባራይ። ኖ፣ ኖ፣ ከምኡ ዝበሃል ኣብ መንግስቲ ኣምላኽ የለን። መንግስቲ ኣምላኽ ናይ ትሑታት እያ። ኧረ ኣሜን ክሰምዕ። ናይ ፈቃራት እያ መንግስቲ ኣምላኽ። ናይ በቃ ናይ ኢዚ ሰባት እያ። ዋዕ፣ ኣይንከባበድ ብሩኻት ኣሕዋተይ። ሰሓቕ ኣጆኺ። ጎይታ ይባረኽ። ያ። ስለዚ እግዚኣብሔር ይመስገን፣ በቃ በቲ ትኽክል ነገር ክንተኣናገር ከለና እሱ እዩ ዝበለጸ ነገር። ስለዚ እቲ መንፈሳዊ ዓቕምና ክብርትዕ ከሎ ብኡ መጠን የማን ጸጋም ኣይንብልና። በቃ ኩሉ ግዜ ወሃብቲ ኢና። በቃ ኣንኮንዲሽናሊ ኣፍቀርቲ፣ እንዳፍቀርና፣ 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 በቃ ስቕ ኢልካ ተፍቅር፣ ተፍቅር። ገሊኦም ንምፍቃር ዘይጥዑማት እዮም፣ ግን ነፍቅሮም። ኣሜን ዶ ክሰምዕ? እወ፣ ንምፍቃር ዘይጥዑም ሰብ ከጋጥመካ ይኽእል እዩ። የሱስ ንይሁዳ ሲ ይፈልጦ ነይሩ እዩ፣ ዓማጺ ምዃኑ፣ ሰራቂ ምዃኑ። He knows him since the beginning. ሓንቲ መዓልቲ ፍቕሪ ጉዲልሉ ይፈልጥ። ክሳዕ መወዳእታ ኣፍቂርዎ፣ ክሳዕ መወዳእታ ድማ ጎይታ የሱስ ምስቶም ደቀ መዛሙርቲ እግሩ ሓጺብዎ። ከም ንኹላቶም ዘፍቀሮም ኣፍቂርዎ። ከም ንኹላቶም ትሪት ዝገብሮም ትሪት ገይርዎ። He never ever ምንም። Why? ፍቕሪ ተቋርጽና። የሱስ ናቱ ዓለም እዩ ዝነብር። ኧረ ኣሜን ክሰምዕ። ኣብ ዓለምና ክንነብር ዘለና፣ ናትና ዓለም ንንበሮ። በቃ ፍቕሪ ዝህብ ዓለም። ሰራቒ ምዃኑ፣ ካብቲ ማሕፉዳ ይወስድ ከም ዝነበሮ ይፈልጥ፣ ንሱ ከም ዘትሕዞ ይፈልጥ። እናፈለጠ ንፍቕሪ ዝኸውን ነገር ከም ዘይብሉ እናረኣየ ከሎ፣ but he loved him until the end. ክሳዕ መወዳእታ ኣፍቂሩ። ክሳዕ መወዳእታ። ክሳዕ መወዳእታ። ሎሚ ብየሱስ ክርስቶስ ስም ንኹሉ ሰብ ዝኾን ፍቕሪ ይብዝሓልኩም ይብል ኣለኹ። ንኹሉ ሰብ ዝኾን፣ ብዘየገድስ ገጹ፣ ብዘየገድስ ገጻ፣ ብዘየገድስ ዘረባ፣ ኣቲቱዳ፣ whatever፣ ፐነትሬት ዝገብር ፍቕሪ። ሃሌሉያ። ፐነትሬት ዝገብር ፍቕሪ፣ እናሰገረ ዝኸይድ፣ እናሓለፈ ዝኸይድ፣ ደው ዘይብል ፍቕሪ፣ ዘይዕገት ፍቕሪ። ሃሌሉያ። ኣሜን ዶ? ደው ዘይብል ፍቕሪ። በቃ እናፈተወ፣ እናፍቀረ፣ ጸጸቡቑ እናተዛረበ ዘፍቅር ልቢ። እዚ ዝመጽእ when እቲ ናይ ውሽጢ ሰብና፣ እሱ እቲ መንፈሳዊ ኣምላኽ ኣብ ውሽጥና ኣንቢርዎ ዘሎ መለኮታዊ ሓይሊ፣ ንሱ እግዚኣብሔር ይመስገን ነዚ እዩ ዘብቅዓና፣ ነዚ እዩ ዘኽእለና። ኣምላኽ ይመስገን። ፈቃራት ሰባት። ስለዚ በቃ ዘይቲ ወዲእና ደይኮና፣ ዘይቲ መሊእና ደው ክንብል፣ ፈቃራት ክንከውን ጎይታ እዚ ደልየና። ጎይታ ይባርኩም። ንጸሊ። ጎይታ ይባርኩም። God bless you. ሃሌሉያ። እዚ ቃል እዚ ኣብ ልብና ይተሓተም፣ ንህይወት ድማ ይኸነና። እቲ ኣብ ልብና ተቐሚጡ ዘሎ ማእለያ ዘይብሉ ሓይሊ ኣምላኽ፣ እዚ ሓይሊ እዚ እግዚኣብሔር ይመስገን፣ ንህይወትን ንፍርሃት እግዚኣብሔር ዝኸውን ይሂብና ጎይታ። ንህይወትን ንፍርሃት እግዚኣብሔር ዝኸውን ኩሉ ካብ ዝህበና። ሃሌሉያ። ሃሌሉያ። ሎሚ ንኹሉ ዝኸውን ዓቕሚ ኣለኪ ኣጆኺ። ንኹሉ ዝኸውን ዓቕሚ ኣለካ። ሓይልኺ እግዚኣብሔር እዩ። ጥራይ ከምቲ ወርሒ ካብ ጸሓይ ብርሃን ተቐቢላ ብለይቲ ድማ ንምድሪ ተብርሃላ፣ ናብ ጎይታ ብምቕራብ ሓይሊ ጥራይ ካብኡ ተቐበሊ ኣጆኺ። ሓይሊ ጥራይ ካብኡ እንደገና እንዳወሰኸ ክኸይድ ምእንታን ናብ ጎይታ ጥራይ ቅረብ። ሃሌሉያ። ተስፋ ኣይትቑረጽ። ናብ ጎይታ ብዙሕ ግዜ ቀሪበ ጸይመ፣ ግን ክሳብ ሕጂ ብዙሕ ለውጢ ነገር የለን ኣይትበል። ከገርመካ እዩ እግዚኣብሔር። ብዘገርም ነገር ኣብ ህይወትካ ክመጽእ እዩ። ርኢኻዮ ዘይትፈልጥ ጣዕሚ ህይወት ከምጸልካ እዩ እግዚኣብሔር። ዓቕምኻ ከዛይዶ እዩ እግዚኣብሔር። ዓቕምኻ ከበርኾ እዩ እግዚኣብሔር። ክባርኸካ እዩ እግዚኣብሔር። ደመና ናይ እግዚኣብሔር ኣብ ህይወትካ ኣጎልቢብካ ክትረአ ኢኻ። ሃሌሉያ። ኢየሱስ ጎይታ እዩ። ዘይተጸበናዮ ዘገርም ግብሪ ምስ ገበርካ ወረድካ፣ ኣኽራን ድማ ኣብ ቅድሜኻ ነነይ በሉ። ሃሌሉያ። ዘይተጸበናዮ እስኪ በሉ። ዘገርም ግብሪ ምስ ገበርካ ወረድካ። ሃሌሉያ። ዘገርም ግብሪ ክገብረልካ እግዚኣብሔር። I mean it። እግዚኣብሔር ይባረኽ። ጥራይ ልገቦ፣ ሓይልኻ ከም ናይ ንስሪ ክሐድሶ እዩ። ኣብ ልዕሊ ኩሉ ደበናታት ክትከይድ ኢኻ። ሎሚ እግዚኣብሔር ይመስገን፣ በዚ ዘማእኸልና ዘሎ መንፈስ፣ በዚ ዝተዋህበና ቃል እግዚኣብሔር ይባረኽ። ዝኽብደት ዘበለ ኩሉ ይልዓል ይብል ኣለኹ። መንፈሳውነት ይቕለለልካ ይብል ኣለኹ። እዚ ሓይሊ ኣምላኽ ይውረርካ ይብል ኣለኹ። ኩላትና ካብ ዘለናዮ ንተስእ። ሃሌሉያ። ኢየሱስ ጎይታ እዩ። ህይወትካ ዘሐድስ መንፈስ እዩ። ህይወትካ ዘረስርስ መንፈስ እዩ። ህይወትካ ዘጠጥዕ መንፈስ እዩ። ህይወትካ ዘረስርስ መንፈስ እዩ። ሃሌሉያ። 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 ቀረባኻ እግዚኣብሔር፣ ቀረባኺ እግዚኣብሔር፣ ጠበቓኻ እግዚኣብሔር፣ ጠበቓኺ እግዚኣብሔር፣ ዘራይካ እግዚኣብሔር፣ ዘራይኪ እግዚኣብሔር። ካብቲ ንስኻ ንስኺ ትሓስብዮ ንላዕሊ እቲ ትደልዮ ዘለኻ ንሱ ብዝበለጸ ይደልዮ ኣሎ እግዚኣብሔር። ሃሌሉያ። ንጸሊ ኩላትና፣ እግዚኣብሔር ይባረኽ። በዚ መጸና ቃል በቃ እዚ ዝተቐበልናዮ ሓይሊ ንኹሉ ይኾነና እዩ። እምነትና የዕብየልና እዩ። ፍቕርና ድማ የዛይዶ እዩ። እግዚኣብሔር ይባረኽ። ኣብ ህይወት ክንዕወት ይገብረና እዩ። ኣብ ህይወት ክንብርትዕ፣ ኣብ ህይወት ክንዕወት ዝገብረና መንፈስ እዩ። ሃሌሉያ። Thank you, Lord. ሃሌሉያ። ጸሊ ኩላትና፣ እግዚኣብሔር ይባረኽ። በዚ ዝተቐበልናዮ መለኮታዊ ሓይሊ እምነትና ክዓቢ፣ ብፍቕሪ ምንባር ክንክእል። ሃሌሉያ። ንኹሉ ጎድሊነስ፣ ንኣምላኻዊ ናብራ፣ ንፍርሃት እግዚኣብሔር ብስም ኢየሱስ ክርስቶስ፣ ሃሌሉያ፣ ዘኽእለና መንፈስ፣ ዘኽእለና ሓይሊ ተዋሂብና ኢና እሞ እስኪ ኣእዳውና ዘርጊሕና ሓንሳእ እግዚኣብሔር ይባረኽ። ነዚ ጎይታ እዚ እናመስገናዮ ንጸሊ፣ ገዛእ ርእስና እናሃብናዮ። ኩሉ ሰብ እስኪ ናይ ገዛእ ርእሱ ይግበር ሕጂ በኢየሱስ ክርስቶስ ስም። ሃሌሉያ። እቲ ዝደኸምናሉ ንፈልጦ፣ እቲ ዝበርታዕናሉ ንፈልጦ፣ ኣብቲ ናይ እግዚኣብሔር ሓይሊ ደልየና፣ ረድኤት ደልየና እንዳሓተትና በኢየሱስ ክርስቶስ ስም፣ ሃሌሉያ፣ ናይ ገዛእ ርእስና ምስኡ ምዝርራብ ንግበር ኩላትና በኢየሱስ ክርስቶስ ስም። For a minute ስኢልና ቃሉ ሰሚዕና ከይንኸይድ መታን፣ ጠበቓ ድማ ምሳና ጠቢቑ ከይነብር መታን፣ ሎሚ በኢየሱስ ክርስቶስ ስም እግዚኣብሔር ከናግፈና፣ እግዚኣብሔር ከገላግለና መታን ኩሉ ሰብ ይጸሊ። እግዚኣብሔር ይባረኽ። ሃሌሉያ። ኣሜን። ሓይሊ ኣሎ ኣብ ስምካ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ሓይሊ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይሊ እንደ፣ ስምካ ጸዊዐ በርቲዐ እንደ። ንመወዳእታ ክልተ ግዜ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ። ንመወዳእታ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ሓይለ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ፣ ስምካ ጸዊዐ በርቲዐ እንደ። ቅዱስ ኣቦ፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለ ዝጸንሃና ናይ ኣምልኾ ናይ ዝማሬ ግዜ ስምካ ይባረኽ። ስለ ቅዱስ ቃልካ እውን ነመስግነካ ኣሎና። ያው ቃልካ ብእምነት ምስ ነፍሲ ወከፍና ተወሃሂዱ ክጠቕመና ብስም ኢየሱስ ክርስቶስ ንጽሊ ኣሎና። ከም ካልእ ምስማዕ እግዚኣብሔር ኣቦዬ ሰሚዕና ከይንኸይድ፣ ሎሚ እግዚኣብሔር ኣቦዬ ኣብ ቅድሜኻ እቲ ክንንስሃሉ፣ ክንገድፎ፣ ክንሓድጎ ዘለና ሓዲግና፣ እግዚኣብሔር ኣቦዬ ክንህዞ፣ ናትና ክንገብሮ ዝግባኣና ድማ እንዳሓዝና ክንከይድ መታን ንነፍሲ ወከፍና ክትረድኣና በኢየሱስ ክርስቶስ ስም ደጊመ እጽሊ ኣለኹ። ቅዱስ ኣቦ፣ ስለ ኩሉ ትገብሮ ነገር ስምካ ይባረኽ። እግዚኣብሔር ኣምላኽ ይባርኩም። ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም። ኣብ ትኸድዎ ኩሉ ሞገስ እግዚኣብሔር ይቀድመልኩም። ደጌታት ጸላእትኹም ውረሱ፣ ብርሃንኩም መመሊሱ ይድመቅ። ሰሙንኩም ብስም ኢየሱስ ክርስቶስ ተባረኸ ይኹን።